ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕለታዊ ዜና። ብቀዳም 28 ሕዳር ኣብ ሰዓታት ምሸት ኣብ ዝተፈላለየ ከባቢታት ኤርትራ ሚሳይላት ከም ዝተወንጨፈ ዲፕሎማስያውያን ምንጭታት ኣረጋጊጾም። ብውሕዱ ኣርባዕተ ሚሳይላት ኣብ ከባቢ ኣስመራ ክዓልብ እንከሎ፣ መዓርፎ ነፈርቲ ባጽዕን ከባቢ መንደፈራን እውን ዒላማ ናይቲ ዝተኻየደ ደብዳብ ኮይኑ ኣሎ። እቲ ሚሳይላት ዘብጽሖ ጉድኣት እዚ ዜና ናብ ስቱድዮ ክሳብ ዝኣተወሉ ሰዓት ኣይተፈልጠን። ኣቐድም ኣቢሉ ኣብ ኣስመራን ከባቢኣን ብ26 ሕዳር ለይትን ንጽባሒቱ ሰዓታት ናይ ምሸትን ደብዳብ ከም ዝተኻየደ ሬድዮ ኤረና ኣረጋጊጻ እያ። ብዘይካዚ ኣብ ከባቢ ደቀምሓረን ባጽዕ ከባቢ መዓርፎ ነፈርትን እውን ተመሳሳሊ ደብዳብ ምክያዱ ተፈሊጡ ኣሎ። ተደጋጋሚ ድምጺ ነታጒ ከም ዝተሰምዐ ንሬድዮ ኤረና ዘረጋገጹ ዲፕሎማስያውያን ምንጭታት ካብ ኣስመራ፣ መብዛሕትኡ እቲ ናይ ነትጒ ድምጽታት ካብታ ከተማ ወጻኢ ምንባሩ ጠቒሶም። ገለ ካብቲ ዝተኻየደ ደብዳብ ኣብ ከባቢ ዓዲ ቀ ዝርከብ ወተሃደራዊ መዓስከር ዒላማ ዝገበረ ምንባሩ ካልኦት ምንጭታት ንሬድዮ ኤረና ገሊጾም። ህዝቢ ኣስመራን ከባቢኣን በዚ ተደጋጊሙ ዝተሰምዐ ድምጺ ነትጒ ኣብ ሻቕሎት ይርከብ። እዚ ብዕለት 28 ሕዳር ኣብ ሰዓታት ምሸት ዝተኻየደ ደብዳብ ሚሳይላት፣ ቀዳማይ ሚኒስተር ኢትዮጵያ ሰራዊቱ ንከተማ መቐለ ከም ዝተቖጻጸራ ኣብ ዝገለጸሉ እዋን እዩ። ቤት ጽሕፈት ቀዳማይ ሚኒስተር ብማሕበራዊ መራኸቢታት ኣብ ዝዘርግሖ ቃል፣ ስርሒት ከተማ መቐለ ናይ ምቁጽጻር መስርሕ ሰላማዊ ህዝቢ ብዘይጎደአ መስርሕ ከም ዝተኻየደ ገሊጹ። ንሱ ብተወሳኺ፣ ህዝቢ ትግራይ ብሓፈሻ ኣብ ልዕሊ ፈደራላዊ መንግስቲ ዝኾነ ናይ ተቓውሞ ምልክታት ከም ዘየርኣየ ድሕሪ ምጥቃስ፣ ህዝቢ ንዝገበሮ ምትሕብባር ኣመስጊኑ። እንተኾነ፣ ባይታ ዘሎ ሓቂ ካብዚ ዝተፈለየ ክኸውን ከም ዝኽእል ሓያሎ ዲፕሎማስያውያን ምንጭታት ይገልጹ ኣለዉ። ተበግሶ ዓለም ለኻዊ ምንቅስቓስ ይኣክል ናይ ህጹጽ እዋን መሪሕነት ከም ዝመረጸ ኣፍሊጡ። እቲ ምንቅስቓስ ኣብ ዘውጽኦ መግለጺ፣ እዚ ኣብ ኢትዮጵያ ተፈጢሩ ዘሎ ኲናት ሃንደበት ዝመጸ ዘይኮነስ፣ ብመደብ ኢሳያስን ኣብይን ከም ዝተሃንደሰ ዘመላኽቱ ተርእዮታት ኣዝዮም ብዙሓት እዮም ድሕሪ ምባል፣ ሰራዊት ኤርትራ ምስዞም ትማሊ ን30 ዓመታት ዘድመዩና ኣስፋሕፋሕቲ ሓይልታት ተላፊኑ ኣብ ዘይምልከቶ ውግእ በስገዳድ ተጠቢሱ ይርከብ ኣሎ ኢሉ። ነዚ ዝረአ ዘሎ ሓደገኛን ተሃዋስን ኩነታት ሃገርናን ህዝብናን ኣብ ግምት ብምእታው፣ ተበግሶ ዓለም ለኻዊ ይኣክል ነዚ ሓደጋ ክገጥምን ህላወ ልኡላዊት ኤርትራ ክከላኸልን ቃልሱ ናብ ዝለዓለ መድረኽ ከሰጋግር ወሲኑ ክብል እቲ መግለጺ ብተወሳኺ ኣፍሊጡ። ኣብዚ ሓድሽ መስሪትዎ ዘሎ ስርርዕ ከኣ ትሽዓተ ዝኣባላታ መሪሕነት ብምቋም ንኣቶ ወሰን ሰገድ ሓጎስ ከም ኣቦ ወንበር፣ ኣቶ ረመዳን በኺት ምኽትሉ፣ ከምኡውን ኣቶ ተስፋሂወት ኪዳነ ከም ጸሓፊ ከገልግሉ መሪጹ ከም ዘሎ ኣፍሊጡ። ኣብ መወዳእታ፣ ኣብ መስርሕ ምምስራት ባይቶ ይኣክል ዝርከባ ሃገራት ብህጹጽ ክጽንበራ፣ ኣብ ውሽጥን ወጻእን ዝርከብ ህዝቢ ኤርትራ ከኣ በብወገኑ ደገፉ ከበርክት ዓለም ለኻዊ ምንቅስቓስ ይኣክል ጸዊዑ። ኣብ ከተማ ሞቓዲሾ ብዝተኻየደ ነፍሰ ቅትለታዊ መጥቃዕቲ ብውሕዱ ሸውዓተ ሰባት ከም ዝተቐትሉ ካብታ ከተማ ዝተመሓላለፈ ዜና ኣመልኪቱ። እቲ ብዕለት 27 ሕዳር ዝተኻየደ መጥቃዕቲ፣ ግዝያዊ ሚኒስተር ምክልኻል ኣሜሪካ ክሪስቶፈር ሚለር ኣብ ሶማል ድሕሪ ዘካየዶ ዑደት ሒደት ሰዓታት ምስ ሓለፈ እዩ ተፈጺሙ። ሚለር ኣብ ሶማል ዘይወግዓዊ ዑደት ድሕሪ ምፍጻሙ፣ ኣብ ጅቡቲ መዓስከር ለሞኔ ናብ ዝርከቡ ወተሃደራት ኣሜሪካ ንምብጻሕ እዩ ተጓዒዙ። እቲ ኣብ ጥቓ መዓርፎ ነፈርቲ ሞቓዲሾ ዝተኻየደ መጥቃዕቲ፣ ናብቲ ላዕለዋይ በዓል ስልጣን ኣሜሪካ ዘነጻጸረ ምንባሩ ዝገልጽ ዝኾነ ሓበሬታ የለን። እንተኾነ፣ በቲ መጥቃዕቲ ብውሕዱ ሸውዓተ ሰባት ክሞቱ እንከለዉ፣ ሓያሎ ኸኣ ብከቢድን ፈኲስን ቆሲሎም ኣለዉ። ፖሊስ ሞቓዲሾ ኣብ ዝሃቦ መግለጺ፣ ካብቶም ዝተቐትሉ ሶማላውያን ኣባል ኤምባሲ እታ ሃገር ኣብ ኢትዮጵያ ምንባሩ ጠቒሱ። ጥሩፍ ጉጅለ ኣሸባብ ናይቲ መጥቃዕቲ ሓላፍነት ወሲዱ ኣሎ። ክቡራት ሰማዕትና፣ ዜና ኣብዚ ተፈጺሙ ኣሎ። ዝቕጽል ትሕዝቶና ብዮናታን ሃብተ ዝዳሎ መደብ ክኸውን እዩ። ሰናይ ምክትታል። እዚ ድምጺ ራድዮ ኤረና እዩ። የቐንየለይ ቢኒ ዓርከይ፣ ኣይትስኣን ብርኹ ዘርኢ። ሓላላት፣ እዚ ክሰምዖ ዝጸናሕኩም ዜና ዝጋበዘና my boss, the one and the only ቢንያም ስምኦን ካብ ፓሪስ ፍራንስ እዩ ጸኒሑ ማለት እዩ። ያ፣ my boss፣ እንታይ ደኣ? እቲ ክንደ ንጉስ ትምረቕ ኣሎ። ሎማዓንቲ እዚ መደብ ክመጣጥጦ ደልዮ ስለ ዘለኹ፣ ካብ ሕጂ ጀሚረ ክመሳሰል ኣለኒ ኖ። እዚ ድምጺ ራድዮ ኤረና እዩ፣ ሓላላት። ራድዮ ኤረና ኣብ ናይል ሳት ፍሬኮንሲ 11.78 ሜጋ ሄርትዝ ፖላሪዜሽን ቨርቲካል ሲምቦል ሬት 27500 መደበራ ሰንበት ሰንበት ዝፍነወልኩም ናይ መደብ ሽኮሪናታት ብናትኩም ናይ በይንኹም ሸኾርተቲኖ ከምኡ እውን ሓላዊኡ ቢንያም ስምኦን ማለት እዩ። ሓደና ካብ ጀርመን፣ ሓደና ካብ ፈረንሳ። ሽዑ ንናብ ዘለኹሞ ቦታ ዝመጸኩም ዘሎ ድምጺ ኢኹም ክትጋበዙ። ናይ ሎማዓንቲ ትሕዝቶና ኦፍ ኮርስ እዚ ዘሎ ህሉው ኩነታት ክጸልወና እዩ ማለት እዩ። ዝጸሓፍኩሞ መዓት መልእኽትታት ኣሎ። ዓቕመይ ዝፈቕዶ ክብሎ ክፍትን እየ። እቲ ጨው ዘይብሉ ገዲፈ ማለት እዩ። ኦኬ ሓላላት፣ ዝመረጽኩሞ ደርፍታት ኣሎ፣ ኣጋይሽ ክህልውና እዮም። ስለዚ ነዛ ናይ ሎማዓንቲ መደብ ምሳይን ምስ ቢንያምን ሓቢርኩም ከተሳንዋ ብኽብሪ ንዕድም። ሓላላት፣ ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪና ሓፍትና ጽገ ካብ ፍራንስ ኣብዚ ድምፂ ራድዮ ኤረና መደብ ሽኮሪናታት ኣላ። ጽገ ሓፍተይ፣ ድምፂ ይስማዓኪ ኣሎ ድዩ? መርሓባ ዮኒ፣ ይሰማዓካ ኣለኹ። ጽቡቕ ስማዓኒ ኣሎ። ፋንታስቲክ። ኣነ ኸኣ ጽቡቕ ክስማዓኪ እየ ዝደሊ። ከመይ ቀኒኺ? ኣምላኽ መስገን ሰላም እዩ። ብወገንካ ከመይ ቀኒኻ? ኣነ ጽቡቕ ኣለኹ። ልዕሊ ኩሉ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለወታን ደዊለ ምሳኺ ከዕልል ዘፍቀድክለይ ቴንክ ዩ። ኣይትስኣኒ ብርኽቲ ዘርኢ። ዌልካም። ሃሰሰስ ኢለ ደርፍታት ናትኪ ረኺበ ሓቲተ መን እያ እዚኣ ኢለ እየ ቴሌፎንኪ ገለገለ ዝፈልጦም ስለ ዝረኸብኩ ብኡ እየ ረኺበዮ። የቐንየልና እንደገና። ሜርሲ። ግርም። ባይ ዘ ወይ ጓል ፈረንሳ ኢኺ፣ ካብ ናብ መደብ ሽኮሪናታት ሲ ናብ በዓል መደብ ቢንያም ኢኺ ትቐርቢ ማለት እዩ። ሓለቓይ። እወ፣ ካብ ጓል ፈረንሳ እየ ኮይነ ዘለኹ ንግዜ እንታይ ደኣ። እንታይ ደኣ እዚኣ ንግዚኡ? ንግዜ እየ ዝነብር እንታይ ደኣ፣ እወ። ከመይ ኣሎ ኩነታት ናብራ፣ ጥዕና፣ እዚ ኮሮና ትኽእልዮ ዶ ኣለኺ? ደሓን እዩ ፈጣሪ መስገን፣ እንዳመስገና ደሓን ኢና። ኣባና ሰሓይሽ እምበር እዞም ፈረንሳ ጸዓዱ እኳ ቁሩብ ሽግር ኣለዎም። ሽግር ኣለዎም። ንሕና ኸ? ኣብ ደሓን ኢና ቁሩብ ንሓይሽ ንመስል ንሕና ክሳብ ሕጂ ሰዓል ጉንፋዕ ኣምሲሉ እዩ ዝኸይድ ዘሎ እምበር ኣብኦምስ ብጣዕሚ ከቢድ እዩ ዘሎ። ጽገ ሓፍተይ ብሜላት እየ ተላለየካ ኣነ። ጽገ እታ ኦሪጂናል ሽምኪ እያ ሓቀይ? እወ ጽቡቕ ኣለኻ። ከመይ ደኣ እዚኣ ዳብል ሽም ደኣ? እወ ጽገ ናይ ስድራ ቤት እያ። እወ። እቲያ ሜላት ከዓ ኣብዚ ዓዲ ምስ መጻኹ እዚ ናይ ስደት ነገር ከዓ ትፈልጦ እንዲኻ፣ ገልጠምጠም ወረቐት የብልካን ገለገለ። እወ። ብኸምኡ ዘውጻኹ እያ። ግን ክቕይራ ሓስብ ነይረ እየ። ስመይስ ክቕይራ ይሓስብ ነይረ። ኣጋጣሚ ከዓ እወ። በዓልቲ ውዕለተይ ስለ ዝኾነት እዛ ስም ብሜላት ክገብራ ደስ ዝብለኒ እዩ። ብኸምኣ ክጽዋዕ ደስ ዝብለኒ እዩ። ዮና ሓወይ። እወ፣ ኖርማሊ ጽገ ሽኮር ሰብ ሽሙ ክቕይር ተኾይኑ ገለ ዕዳ ነይርዎ ምእንቲ ከይርከብ። ደሓን ዕዳ የብለይን። ዕዳስ የብለይን። ኣነስ እታ ጽገ ዝፈትዋ። ጸግሸይ። ደሓን እስከ በል። ጽገ ሓፍተይ ወይ ከዓ ሜላት ሽኮር፣ ደርፍታት ክሰምዖ ቀንየ ኦረዲ ቅድሚ ሰሙን እዩ መጺእኒ። ህይወት ብፈተና ትብል ደርፊ ቅርብ እሞ በዚኣ ከነዕልል። እስከ ንገርኒ መጀመርያ እስከ ቅድሚ ናብቲ ደርፍታት ክምኻድናሲ፣ መኣስ ኢኺ ጀሚርክዮ ምድራፍ? ንዓይ ሓዳሽ ኢኺ ኖ? ያ፣ ሓዳሽ ከ ኣይኮንኩን። ምናልባት ኣብ ኤርትራ እየ ጀሚረዮ ካብ 2006 7፣ ዝያዳ ኣብቲ ጉጅለ ባህሊ ስታር ናይ ንዞባ ሰንዓፈ ተጠርኒፈ ጀሚረ። እዚኣ ህይወት ብፈተና ትብል ከ ኣጋጣሚ ምስ ዘርሰናይ ተዛርብ እንዳዕለልና ከለናስ፣ እወ። ህይወት ከመይ ኣሎ ኢልነስ፣ ህይወት ደሓን እዩ መቸም ኣብኡ ይኸብድ ገለገለ ኢለዮ። ህይወት ፈተና እዩ በጃኻ፣ ዝኹሉ ካብ ሳሕራን ባህርን ሰጊርና መጺናስ ኣብዚ ዘይወረቐት ገለ ገልጠምጠም ክትብልስ ፈተና እዩ በቃ ገለ ምስ በልኮስ ኣብኣ ከሎ ገጢሙ ዘይሙ ገለ ኣብ ስቱድዮ ዋላ ስቱድዮ ኣስሪሑ ገለ ማለት ሂብኒ ማለት እዩ። ዋው። በዚ ኣጋጣሚ ብጣዕሚ እየ ዘመስግኖ ንተዛረብ። ኦኬ፣ ኦኬ። ዋው፣ ዋው። ሓደ ካብቲ ናትኪ ዘድነቕክዎ፣ ከምቲ ዝበልኩኺ ንዓይ ሕድሽ ኢልክኒ ስለ ዝጸናሕኪ ማለት እዩ። ኣትየ ናትኪ ኩሉ ቸክ ምስ ገበርክዎ፣ ናይ ብሓቂ ወናም በዓል ክራር ኢኺ ወፂኺ፣ ክራር ሒዝኪ ኮምፕሊት ምሉእ ዘይጎድል ደርፊ ክትፃወቲ ቀሊል ኣይኮነን ከምኡ። እዋ ፅቡቅ ኣለኻ። ፍትን እየ ማለት ሲ ኣብ ኤርትራ ዋላ ከምዚ መርዓታት ገለገለ ይሓድር ነይረ፣ የፃውት ነይረ እየ ብምባል። ለካ እንደገዳ ወደ ኣለኒ መስለኒ። ብዝያዳ ከዓ ኣዝዮም ደገፍቲ ክገልፅዎ ይሓይሽ እምበር። እዞም ቲፎዞኺ? ቲፎዞ ዘለውኒ። እዋ ኣይ ኖ ቲፎዞኺ እንዲዮም ፅሒፎም። በዚ ኣጋጣሚ ከማን ከመስግኖም እደሊ፣ ናይ ብሓቂ ከምዚ ገይሮም ምሳኺ ዘፋለጡኒ ማለት እንድዩ። ፅገ ሽኮር እምበር ካባይ ዝተሪፍኪ ኢኺ ነርኪ። እቲ ክራር ሒዝኪ ክትፃወቲ ከለኺ ምስ ረኣኹ ግን ማማ ፀሃይቱ በራኺ ዘኪርክኒ። ናይ ብሓቂ። ከም ኮምፕሊመንት ተቐበልዮ ሕጂ። ናይ ብሓቂ ንፍዕቲ። የቐንየለይ። ናይ ቁርቢ ሓታቲተ እንድየ ብዛዕባኺ። ሳዋ ዙርያ መበል 23 እያ ነይራ ኢሎምኒ። እዋ ዙር ንቕያ እየ ነይረ፣ ኣባል 23 ዙርያ 11 ክፍሊ ወዲእና ወሪድና። ዙር ንቕያ እያ ትበሃል ነይራ። ያ ፅቡቅ ኣለኻ። ኣብኡ ኸ እንታይ ትገብሪ ነርኪ ኣብ ሳዋ ከለኺ ብዘይካ ታዕሊም? ናይ ሙዚቃ ናይ ገለ ትዋስእ ነርኪ ዶ? እዋ ጉጅለ ባህሊ ኢና ተጠርኒፍና ነርና ብክፍለ ሰራዊት ብናይ ሳዋ ማለት እዩ። ኣጋጣሚ በዓል ሳልሕ ራሻ ኣብኡ ነይሮም፣ በዓል ጩቤ ምሕረተኣብ ማለት እዩ። ምስኦም ሓደ ሰሙን ወሲዶም ሰሪሐ ነይረ። እንደገና ሓንቲ ደርፊ ከዓ ኣላትኒ መዘከርታ ናይ 23 ዙርያ። እዋ። ሓፈሻዊ ናይ ሳዋ ማለት እዩ። ትመሃር ኣላ በሉለይ ትብል ኣላትኒ። ኣጋጣሚ ካብ ዞባ ሳዋ እውን ቀዳመይቲ ወፂኣ ነይራ ሽዑ። ቀዳመይቲ ወፂኣ። እዚኣ ሕጂ ግን ኣብ ዩቲዩብ ገለ ክረኽባ ኣይከኣልኩን። እዋይ ከቢድ እዩ ኣብ ዩቱብ ክትፅዕኖ። ምክንያቱ እንታይ መሲልካ፣ ኣብ ቦትኡ እዩ ዘድምዕ ዝኾነ ነገር። ሽዑ ግዜ ኣብ ኤርትራ ከለኻ ኣብቲ ዘለኻዮ ክስታይ ኢኻ ትብል፣ ኣብ ዘለኻዮ ንዑ ኢኻ ትገልፅ። ኣብዚ ኮይነ ናይ ሳዋ ክደርፍ ግን ንሳዋ ካልእ ክብላ እምበር እታ ደርፍስ ነዚ ሰዓት እዚ ክትፅዕና ገለስ ብጣዕሚ ይኸብድ እዩ ማለት እዩ። መዘከርታ ምኾነት እምበር። ደሓን ህዝቢ ተተቐቢልዋ ከዓ ንፍትን እምበር። ኖ ኖ፣ ህዝቢ ቅበላ እዩ። ስለምንታይ ቅበላ መስለኪ ሜላት ሽኮር? ንስኺ መበል 23 ዙርያ ነርኪ። ሕጂ ነቶም ካልኦት ብድሕሬኺ ዘለዉ ኣብ ሳዋ ንዕኦም እውን ትምልከት እኳ እዛ ደርፊ እዚኣ። እዋ ሕጂ ኣብ ሓንቲ እንታይ ኣላ መሲልካ? ከምዚ ንሳዋ ንኸይትወርድ ገለሲ ወለድናስ ክትምርዓዊ ኣለኪ ክትወርዲ የብልክን ገለገለ ነይሩ። ሕጂ ሳዋሲ ክትኣምንዋ ወይ ክትክሕድዋስ ከይድኩም ረኣይዋ። ንግድዋ እንዶ ሃረም ምድረ በዳ ታሪኽ ናይ ወለዶ ሳዋ ሳዋ ክትኣምንዋ ክትክሕድዋ ርእይዋ ገሊኣ ትብል ሕጂ ትድርብ ማለት እዩ። ኣብ ሳዋስ ብዙሕ ነገር ዋላ ባዕልና ዘሕለፍናዮ እኒአ ኣሎ። ኣይኮነን ክትከዶሲ ብዙሕ ኣብኡ ምስ በፃሕካ ዝኾነ ነገር ምስ በፃሕካ ኢኻ ትፈልጦ ማለት እዩ። እወ ሕጂ ግን ሜላቲና ኩላ ሕብእቲ ገይርክለይ። ፅቡቕ ድዩ ነይሩ ሳዋ ንዓኺ ዋላ ሕማቕ? በቲ ሞያ ብዙሓት ሰባት ብክልተ ኢኻ ትገልፆ፣ ብክልተ ክትገልፆ ትኽእል ኢኻ ሳዋ። በቲ ሓደ ምስ ትሽዓተ ብሄራት ክትራኸብ ከለኻ፣ ዋላ ንስኻ እውን እንታይ ዓይነት ባህሪ እንታይ ዓይነት ጠባይ ምስ ደቂ ሰባት ሓዊስካሲ እንታይ ዓይነት ትነብር ከመይ ትነብር ንነብስኻ ክትላለያ ትኽእለሉ ባይታ እዩ። ንሱ ሓደ እቲ ፅቡቕ ነገር ማለት እዩ። እቲ ሕማቕ ትብሎ ከዓ ከም ኩሉ ኤርትራውሲ ንሳዋስ ብዙሕ ደጋፊቱስ ኣይኮንኩን ማለት እዩ። ተቐቢለያ ኣለኹ፣ ተቐቢለያ ኣለኹ መላቲና። ሓላላት እዛ ሰምዕዋ ዘለኹም ሽኮሪና ሓፍትና ፅገ ሓጎስ ወይ ከዓ መላት ሓጎስ ማለት እዩ፣ ካብ ዓዲ ፈረንሳ እያ። ድምፃዊት ደራፊትና ሓንቲ ካብተን ኣለዋና ኢልና ንሕበነለን ማራ ኸይፋትኒ ዘላ ትፃወታ ክራራን ዋላ ሙዚቃ ኣውፅያቶ ዘላ ማለት እዩ። ፅገ ሓፍተይ፣ ኣቤት። ከምዚ ሓደ ሓደ ሰብሲ ናይ ምድራፍ ጥራሕ ተውህቦ ዘሎ ኣሎ፣ ተረዲእኽኒ? ያ፣ ሕጂ፣ እዋ። ብዘይካ ምድራፍን ክራር ምፅዋትን፣ እንታይ ተውህቦ ኣለኪ? ሕጂ ንኣብነት ኣብ ምፅሓፍ፣ ኣብ ዜማ ምውፃእ ገለ ባዕልኺ ንነብስኺ ትገብሪ ዲኺ? እዎ፣ ገብሬ ከምዚ ዜማ፣ ግጥሚ ይገብሬ። ዋላ እዛ ሕጂ ክትወፅእ ተሓሲባ ዘላ ደርፊ ከማን ጠንቂ ስደት ትብል ናይ ፍቕሪ እያ። ኣብ ኢትዮጵያ እያ ትስራሕ ዘላ። ወኪል ፍቓዱ ገብረ እግዚኣብሔር እዩ ዘስርሓ ዘሎ። ባዕለይ ግጥምን ዜማን ገይረያ። ከምኡ ይፍትን እየ። እንደገና ከምዚ ይፅሕፍ እየ። ምፅሓፍ ከዓ ደስ ይብለኒ። ከምዚ ሕፅር ዝበለ፣ ከም ስነ ፅሑፍ ዓይነት ሕፅር ዝበለ ከዓ ፍትን እየ። ኣብዚ ፌስቡክ፣ ኣብ ሜድያታት ገለ ዝርግሐ ዋው። ይፈታትን እየ። ድሕሪ ሕጂ ደኣ ኮነ ኢለ እኮ እየ ክከታተለኪ። ዝፀሓፍክያን ዝለጠፍክያን ኩሉ ግዜ ከም ዝመፀኒ እየ ክገብር። እዋ፣ መዓት ኣለካ እዎ። እዋ። ጥቕስታት ኣለካ፣ ጥቕሲ ኣሎ፣ ስነ ፅሑፍ ኣሎ፣ ግጥሚ ኣሎ። ፅገ ሓፍተይ ሕጂ፣ ኦኬ፣ ብምኽንያት ኮሮና ምኽንያት፣ ኣይከኣልን ይኸውን፣ ግን ቅድሚ እዚ ኮሮና ገለመለ ምጅማሩ ወፂኺ ናብ ሰብ ትፃወቲ፣ ምርኢት ተርኢ፣ ኮንሰርት ገለ ጌርኪ ትፈልጢ ዶ? ኣብዚ ወፃኢ? እዎ፣ ቅድሚ ኮሮና፣ ቅድሚ ዓመት እዩ፣ ነይረ። ኣጋጣሚ ስዊስ፣ ጀርመን፣ ኣብዚ ዓዲ እውን ይገብር ነይረ። ኣብ ሰዓት እዚ እኳ፣ ዳርጋ ኣቋሪፀ እየ። እምበር እገብር ነይረ። መብዛሕትኦም ስነ ጥበባውያን ኣብዚ እንድሕር ርኢኽዮም ሕጂ ነዚ ሎክዳውን ተባሂሉ ሰብ ከይወፅእ፣ ከይሰርሕ፣ ከየብል ተዓሺጉ ዘሎ፣ ከም ስነ ጥበባዊ ኖርማሊ፣ ከድካ ምርኢት ዘይተርኢ ተኮይንካ፣ እቲ ግዜ ናብ ሙዚቃ፣ ዜማ ምውፃእ፣ ግጥሚ ምፅሓፍ ትጥቀመሉ። እስኺ ከመይ ኢኺ ብዚ ሰዓት እዚ? እዋ፣ ቁሩብ ዝሕል ኢለ እንደ ዘለኹ ሕጂ፣ ኣብ ስነ ጥበብ እውን፣ ማለት ክብለካስ፣ ዜማ ገለ ስታይ ኣይገበርኩን፣ ግን እፅሕፍ እየ። ፅሕፈት ይፈቱ እየ። ከምዚ ሕፅር ዝበለ እዩ እምበር ብዙሕ ነዊሕ ኣይኮነን። ሕፅር ዝበለ ነቲ ህልው ኩነታት ዝገልፅ፣ ነቲ ስምዒታት ናይ ዘሎ ህይወት ዝገልፅ፣ ምፅሓፍ ደስ ይብለኒ። ዜማ እውን ባዕለይ፣ ከውፅእ ደስ ይብለኒ። ደሓን። ሓንቲ ደርፊ ናትኪ ከዓ ኣላትኒ ብዚ፣ ንሳ ድማ፣ ጥዕምቲ ሽላን ትብል እያ። እወ፣ ናይ ብራዘር እያ። ኦኬ። እስከ ቁሩብ በዚኣ ኣዕልኒ። እዚኣ ደርፊ እዚኣ፣ ኣጋጣሚ ክርእየኒ ኢሉ ምስ መፀ ኢና። ኣብዚኣ ኣላ ሓንቲ ደርፊ ከመይ እንተደረፍክያ ገለ ኢልኒ። ኦኬ፣ እስኪ ቁሩብ ነብላ ከምዚ ንህረማ እስከ ገለ ተባሂልናስ ብሓንሳብ ኢና ስታይ ንገብር። ዋላ እቲ ሓሳብ ገለስ፣ ንዘራረብ እሞ ክራር ስለ ዝሃርም እሱ ሃሪምዋ ገለ መለ። ኣይፀላእኳን፣ ብጣዕሚ ፈትየዋ። ብጣዕሚ ፅብቕቲ፣ ፅብቕቲ ገለ ኢልዮ። እሞ ከመይ ኢልኒ ክሰርሓ እየ ፀገም የለን ገለ ተባሂልና ሰሪሐያ ማለት እዩ። ኦኬ። ኣብ ጀ ኢንተርቴይንመንት፣ ተዘርጊሓ ኣላ። ብራዘር ሕጂ እውን ስነ ጥበባዊ እዩ ማለት ድዩ? እዎ፣ ሓድሽ ሓጎስ ወዲ ሓጎስ ኣብ ሆላንድ እዩ ዝቕመጥ። ብጣዕሚ ኣዝየ ዘድንቖ ማለት ከም ሓወይ ዘይኮነስ ከም ኣርቲስት ወይ ከም ስነ ጥበባዊ ኣዝየ ዘድንቖ ሕቡእ፣ ጥበብ ዘለዎ ኣርቲስት እዩ። ብጣዕሚ እዩ፣ ብጣዕሚ ንፉዕ ኣርቲስት እዩ። ባይታ ዘይረኸቡ፣ ካብቶም ባይታ ዘይረኸቡ፣ ሕቡእ ኣርቲስት ክገልፆ ዶ እኽእል? እሞ ፅገ ሓፍተይ፣ እዚ ደኣ እሞ ናይ ፋሚልያ እዩ ዘይትብልኒ? አ? እዋ፣ ገርመካ እዩ። ይገርመካ እዩ። ኣነ ንሱን ኢና ኣብታ ገዛ እምበር ኩሎም ዲያቆናት እዮም። ኦኬ፣ ኦኬ። ፅገ ሓፍተይ፣ ኖርማሊ እዚ ኣነ ንስኽን ኣብዚ ኮፍ ኢልና ነዕለሉ ዘለና ሰዓት፣ ኣብ እቲ ኣነ ንስኽን ዝመፃናሉ ዞና ኤርትራ፣ ኢትዮጵያ፣ ኣብዚ ሰዓት እዚ ጽቡቕ የለን እቲ ኩነታት፣ ሰብ ከብዲ ሓቒፉ ዘሎ ትከታተልዮ ኣለኺ፣ ምግላጽ የድልየንን እዩ። እስከ ኣብዚ ዘለኪ ስምዒት ከም ጽገ ሕጂ እንታይ ይስምዓኪ? ከመይ ኣለኺ? እንታይ ርእይቶ ኣለኪ? ኣብ ሰዓት እዚ ብጣዕሚ ሕማቕ፣ ምሻሉ ከም ዘይትጽበዮ ነገር እዩ፣ ዘይትጽበዮ ኩናት እዩ በቃ። ምሻሉ ኣነ ኣብ ሳልሳይ ወራር ብጣዕሚ እየ ንእሽተይ ነይረ። ኣብቲ ሽዑ ማዘር ትነብዖ ዝነበረት፣ ኣቦይ ዝሸቐሉ ዝነበረ ናብኡ ተመሊሰ። ኣብዚ ኮይነ ክሓስቦ ከለኹስ፣ ንሕና ሕጂ ኣብቲ ጫፍ ናይቲ ዶባት ስለ ንርከብ፣ ብጣዕሚ ተኣፋፊ ቦታ እዩ ንሱ። እንትስ ስድራናስ፣ በቲ ናይ ሳልሳይ ወራር ግምት ሂበስ ከመይ ይህልዉ ይኾኑ? 24 ሰዓት ሲ ብኣና ሓስቡ፣ ብኣብ ኢትዮጵያ ዘለዉ ኣሕዋትና ይሓስቡ፣ ብነብሶም ይሓስቡ፣ ይነብዑ፣ ይጉህዩ። ሓንቲ መዓልቲ ኣነ ንኣምላኽ ዝልምኖስ ኤርትራውያን ሓንቲ መዓልቲ ናጽነት ከነስተማቕርስ እየ ዝልምኖ ማለት እዩ። ሓንቲ መዓልቲ ዋላ ትኹን በቲ ዘለናዮስ፣ ሓንቲ መዓልቲ ናጽነትስ ነስተማቕረላ ግዜስ ክህበና ይልምኖ ማለት እዩ። ምኽንያቱ ንሕና ኣብዚ ኮይንና ንኹላትና እዩ ኣረሃሂብልና ዘሎ እዚ ኩነታት ማለት እዩ። ቅሳነት ኣይሃበናን። ስለዚ፣ ኩሉ ነገር ካብ ፈጣሪ እሞ ነዚ ኩሉ ክቕንጥጠልና፣ ናጽነት፣ ሓርነት፣ ርግኣት ክህበልና ኸዓ ፈጣሪ ይልምኖ ማለት እዩ። መላት ሓፍተይ ብጣዕሚ የቐንየለይ። ነዊሕ ከማን ሒዘኪ። ምናልባት፣ ቅድሚ ናብታ ሓንቲ ደርፊ ቀሪብያ ዘለኹ ናትኪ ጥዕምቲ ሽላን ትብል ነዞም ኩሎም ሽኮሪናታት ኣብ ሙሉእ ዓለም ኮይኖም ዝከታተሉና ዘለዉ ምግባዘይ ገለ ብወገንኪ ነዞም ኩሎም ተኸታተልቲ ድምፂ ራድዮ ኤረና ቲፎዞኺ ፈተውትኺ ክትብልዮ ትደልዪ ተለኺ ያላ እታ ማይክሮፎን ናባኺ ገድፋ። የና ሓወይ በዚ ኣጋጣሚ፣ ልዕሊ ኩሉ ንዓኻ ከመስግነካ ደሊ ነዚ ዕድል እዚ ብምሃብካ። ንኩሉ ግዜ ብፍላይ ኣብ ስነ ጥበብ ኣብ ጎነይ ኮይኖም ኣጆኺ ዝብሉኒ ሰባት ኣለዉ። ኣብቲ ኩሉ ነገር ማለት እዩ፣ ኣብ ጉዕዞይ ንኸይቆርፅ ተስፋ ዝህቡኒ ሰባት ኣብ ስነ ጥበብ ዘለውን ዘየለውን ማለት እዩ። ብጣዕሚ ከመስግኖም እየ ዝደሊ። ብፍላይ ከዓ ንዘርሰናይ ተዛረብ ከዓ ሓድሽ ማለት እዩ። ብጣዕሚ እየ ዘመስግኖም። ካልእ እውን ዝምስገኑ ሰባት ኣለዉ። ብጣዕሚ እየ ዘመስግኖም ማለት እዩ። ብዝያዳ ከዓ፣ ኣብ ስነ ጥበብ ዘየላ ነቲ ናተይ ባይታ ተረዲኣ ኣብ ጎነይ ኩሉ ግዜ ቅድሚ ሕጂ ዋላ ብድሕሪ ሕጂ ዝነበረትን፣ መሓዛይ ኣዝየ ዝፈትዋን ዘፍቅራን መሓዛይ ዮርዳኖስ ዑቕባዝጊ ብጣዕሚ የመስግና ማለት እዩ። ኣጋጣሚ ዮርዳ ሽኮር ትሰምዒ ደለኺ? ኤክስትራ ንዓኺ እያ እዚኣ። ትሰምዓካ ኣላ፣ ተሓቢኣ ትሰምዓካ ኣላ። ኦኬ። ዮና ሓወይ፣ ብጣዕሚ በቃ ኩሉ ግዜ ኣብ ጎነይ ክትህልዉ ከዓ በዚ ኣጋጣሚ ላበወኩም። ሓላል እዛ ሰምዓ ዘለኹም ሽኮሪና ሓፍትና ጽገ ሓጎስ ካብ ፍራንስ ወይ ከዓ ሜላቲና። ሜላት ሓፍተይ ብጣዕሚ የቐንየልና። ንዓኺ ኣብ ትገብርዮ ኩሉ ዓወትን ኣሳልጦን እናተመነኹ ጽቡቕ ሌላ ግበረልና። ብዩቲዩብ ኣቲኹም ከዓ ሰርች ግበርዋ፣ ድለይዋ፣ ረኣይዋ። ጽገ ሓጎስ ኢልኩም ኣቲኹም ላይክ፣ ሼር፣ ኮሜንት ጸሓፉላ። ኦኬ? ሶ፣ ናብቲ ትጽሕፍዎ ዘለኹም እንድየ ከንብብ ጸኒሐ እዚ ሙዚቃ እናሰማዕኩ። ያ ጀምዓ፣ በዚ ህልው ኩነታት እዩ ኩሉ ዝመጽእ ዘሎ። ሓንሳብ እውን ደስ ዘይብለካ ጽሑፋት፣ ደስ ዘይብለካ ስእልታት ትርኢ ኢኻ። ሕጂ እስከ ቁሩብ ልብም ኢለ ክዛረብ። እንታይ ደኣ እሞ ክንፍትን። ኣነስ እንታይ እየ ክብለኩም ደልየ መስለኩም? ብክልቲኡ ሸነኽ፣ ኣብ ትግራይ ዘሎ ዋላ ኣብ ኤርትራ ዘሎ፣ ካብ ትግራይ ሚሳይላት ኣብ ኤርትራ ክሃርም ከሎ ክሕጎሱ ክርኢ ከለኹ ብጣዕሚ ጉሂ፣ ብጣዕሚ ሕርር እብል። ከምኡ ከዓ እቲ ምሽክን ህዝቢ ትግራይ ክድብደብ ከሎ ብጣዕሚ ጉሂ፣ ሕርር እብል። ሓንቲ ክትፈልጥዋ ዘለኩም፣ እንድሕር ንስርዓት ህግደፍ ዘይትፈትዎ ኮይንካ፣ ጽልእኻ ምስ ስርዓት ህግደፍ ዳ እዩ እምበር፣ ንምሉእ ህዝቢ ኤርትራ ኣይኮንካን ትጸልኦ። ከምኡ ኸኣ ነቲ ምምሕዳር ኣብ ትግራይ ዘሎ ዘይትድግፉን ዘይትፈትዉ እንተኾይንኩም፣ ንዕኦም ከም ድላይኩም ጽልእዎም። I don't care። እቲ ምሽክናይ ሓላል ህዝቢ ግን እንታይ ገይሩ? ቆልዓ ሰበይቲ ዝድብደቡ ዘለዉ። ናይ ብልበይ፣ ነዚ ከምዚ ርኢኻ ትጉህ ደኣ እምበር፣ ከምዚ ዓቢ ዓወት ተረኺብለይ፣ መቐለ ከምዚ ኮይና ዶ ገለ what the hell? በጃኹም ልቢ ነዕቢ። ጽባሕ ንግሆ እዞም መራሕቲ ናይ ክልቲኡ ዋላ ናይ ሰለስቲኡ ሃገራት፣ ገለ ነገር ምስ ተሰማምዑ ብጣውላ ኮፍ ኢሎም ክራባታ ገይሮም ሻምፓኛ ከፊቶም ተዓሪቕና ክብልኹም እዮም። እቲ ዝረገፈ ግን ረጊፉ እዩ። ክንደይ ህዝቢ ኤርትራ ኣብቲ መዕቆብ ስደተኛታት ኣልባቡ ጠፊእዎ ከም ዘሎ ይርዳእኩም ዶ ኣሎ? ሲሪየስሊ፣ ከመይ ገይሩ ሰብ ሕማቕ እናረኣየ ሕጎስ ወይ ሕማቕ እናረኣየ ስሕቕ? እዚኣ ንዓይ ካብታ ዘይትርዳእኒ፣ ሰብ ክትከውን ኣይትኽእልን ኢኻ እንድሕር ከምኡ ጽቡቕ ስምዓካ ኮይኑ። ብሞት፣ ብህልቂት እንድሕር ትሕጎስ ኮይንካ፣ something is wrong with you። እዚኣ እየ ክብለኩም ደሊ። እዞም ዝሕጎሰልኩም መሲልኩም፣ ጽሒፍኩም ትሰዱለይ ዘለኹም፣ በጃኹም ኢለኩም ተቆጠቡ። ከምዚታት የንብዓኒ የጉህየኒ ደኣ እምበር፣ ኩሉ ሻብ ፖለቲካ ረሳሕ እዩ ያ ጀምዓ። ናይ ብሓቂ እየ ዝብለኩም ዘለኹ። ቆልዓ ሰበይቲ ኣሰራጢኻ ትረኽቦ ጽቡቕ ነገር ወላ ሓንቲ የለን። እዚኣ ክነግረኩም። Again፣ ናይ ዝኾነ ዓይነት ምምሕዳር ኣብ ዘሎ ሃገራት ፍተዉ ጽልኡ ባዕልኹም ትፈልጡ። ምስቲ ህዝቢ ግን ዘይወጽእ ስታይ ኢና ንብል ዘለና። ጽባሕ ንግሆ ተዕርዮ ዘይትኽእል። ኣብዚ ቁሩብ ነብል። ኣብ ትግራይ ዘለዉ፣ ዝወርዶም ዘሎ ኣሕዋትና እዮም። ጽባሕ ንግሆ፣ ማሲ ዋላ ክሳብ ሕጂ እውን ኣብ ጸገምና ክሳተፉ ጸኒሑ እዮም። ህዝብና ካብቲ ጸሊእዎ ዘሎ ምምሕዳር ሃዲሙ ኣብኡ እዩ ክዕቆብ ጸኒሑ። እዚ ኸኣ ካልኩሌት እትዎ። So፣ ነብስኻ ምህሳይ እያ እዚኣ ከምዛ ዝሪኣ ዘለኹ። እዚ ኣሕዋት ኣይንዓሹ፣ ፖለቲካ ካካይ እዩ፣ ግናይ እዩ፣ ናይ መኽሰብ እዩ፣ ዝጠፍአ ይጥፋእ እዩ፣ ከመይ ኣነ ዕወት እዩ። እቲ ህዝቢ ግን ጽባሕ ንግሆ ንሱ እዩ ነባሪ። ስለዚ ንፍቕሪ ደኣ ንዘምር እምበር፣ እዚ ከምዚ እናረኣኻ ክትሕጎስ፣ ክትስሕቕ፣ ኢድካ ንላዕሊ ክትገብር ገለ፣ that's ugly. I don't like it. Okay? At least ናባይ ከምኡታት ኣይስደዱ፣ ክርኢ ይደልኒ ከምኡ። ካካ እዩ ከምኡ። ለባማት ኢኹም። You are better than that. Okay፣ ሓላላት፣ ናይ ብልበ፣ seriously። ሰብ ሕማቕ እንድሕር ኣሎ፣ ከመይ ጌርካ ትሕግዞ ትሓስብ እምበር፣ በቲ ናቱ ወሪድዎ ዘሎ ግናይ ነገር ክትሕጎስ ክትስሕቕ ኣይትኽእልን ኢኻ። ፍጥረት ኣምላኽ ኢና፣ ኖ? ሓቀይ ኩልና። ዋላ ጃፓንና፣ ዋላ ቻይናና፣ ዋላ ኤርትራና፣ ዋላ ኢትዮጵያና፣ ኖ? ውግእ ስታይ ኣይኮነን፣ መልሲ ኣይኮነን ንዝኾነ ነገር። ደንቆሮ ጥራሕ እዩ ዝዋጋእ። ደንቆሮ ሰብ ክሓስብ ዘይክእል ይትኩስ። በዚ ዘለናዮ ክፍለ ዘበን ከምኡ እዩ። ኣብዚ ኣነ ዝቕመጦ ኤሮጳ፣ ኣብ በዓል ኣሜሪካ ራኬት ይትኩሱ እዮም። መብዛሕትኡ ግዜ ክትኩሱ ከለዉ ግን ናብ በዓል ማርስ፣ ናብ በዓል ወርሒ እንታይ ኣሎ፣ እንታይ ኣሎ ክንመሃሮ ንኽእል፣ እንታይ ኣሎ ክንረኽቦ ንኽእል፣ ንሕና ኸኣ ነንሕድሕድና ንዋዳእ። ብጣዕሚ እዩ ዘሕዝን። ስለዚ ኣሕዋት፣ ካበይ ናበይ ተበጊሱ እቲ ራኬት ኣይኮነን ንዓይ ዝግድሸኒ። እቲ ራኬት ምትኳስ እዩ ዘሕርቐኒ ዘሎ። ሰብ ምድብዳብ፣ ሰብ ምቕታል እዩ ዘሕዝነኒ ዘሎ። ኦኬ፣ እዚኣ ክትነፍሰለይ ክነግረኩም ኢለ። በዚ ከምዚ ሰብ ክሕጎስ የብሉን፣ ክጉህ ጥራሕ እዩ ዘለዎ። ክጉህ ጥራሕ እዩ ዘለዎ። ሓደ ህፃን ቆልዓ ብዘየገድስ እንታይ ዓሌቱ፣ ካበየናይ ዓዲ እዩ፣ ደም ተፀይቆ ትርእዩ ከለኹም ከመይ ጌርኩም ትሕጎሱ? This is crazy. This is crazy፣ እዞም ኣሕዋት። ሰብ ቁሩብ ኣብዚ ቁሩብ ልቢ ንግበር። ኣነ ብፍላይ ነዛ መደብ እዚኣ ትከታተሉ ሽኮሪናታት ለባማት ኢኹም ኢለ እየ ዝሓስብ። ቁሩብ፣ ኦኬ? ንየበልዎ ከምኡታት። ግናይ እዩ። ግናይ እዩ። ህዝቢ ንህዝቢ ክፋቐር ኣለዎ። መንግስትታት ገለመለ እዚኦም ሓለፍቲ እዮም። ጽባሕ ንግሆ ምስ ከዱ እቲ ህዝቢ ይተርፍ። ኦኬ፣ ሓላላት? ያ፣ እዚኣ ክብለኩም ደልየ። ቁሩብ፣ ተዳልየ ገለ ዝዛረቦ ዘለኹ ኣይኮንኩን። ጃስት ካብ ስምዒት እየ ዝነግረኩም ዘለኹ። ኦኬ? እዚ ድምፂ ራድዮ ኤረና እዩ። ሓላላት ኣብ ድምፂ ራድዮ ኤረና ኢና ዘለና። ራድዮ ኤረና ኣብ ናይል ሳት ፍሪኩንሲ 11.78 ሜጋ ሄርትዝ ፖላሪዜሽን ቨርቲካል ሲምቦል ሬት 27.5 እዩ ዝመደበራ። ሰንበት ሰንበት ዝፍነወልኩም ናይ መዘናግዒ መደብ ብሸኾርተቲኖ ዘመድ ካፒታኖ። ካፒታኖ ሰምዓኒ ክትህሉ ተስፋ ገብር። መርሓባ፣ መርሓባ የኒ። ደሓን ዶ? ደሓን መጻኻ። ኣለኻን የለኻን ከረጋግጽ ኢለ እኮ እየ። ከይወዳእኹ እቲ ትሕዝቶይሲ ናባኻ ኣትየ። ማዕረ ክንደይ ሃሪፈ ኣለኹ ምሳኻ ከዕልል ሕጂ ተረዲእካ ክኸውን ተስፋ ገብር። ዋ። እ? ኣነ ኣለኻ ሕጊ ጥሒሰ ትርእየኒ ኣለኻ ላዕሊ ባዕለይ። ጽናሕ ነዞም ኩሎም ሽኮሪናታት ክነግሮም ኣለኒ ምስ መን ይዕልል ከም ዘለኹ። ሓላላት፣ እዚ ካፕቴን በያን ሓድሽ ኣባል ስምረት ምንቅስቓስ ኤርትራውያን ንድሕነት ሃገር ESMNS ካብ ስዊዘርላንድ ዙሪክ እዩ ምሳና ዘሎ። ክብረት ሃበለይ። የቐንየለይ ዮኒ። መጀመርታ ድሕሪ ነዊሕ ግዜ ተራኺብና፣ እወ። ኣዝየ ናፊቐካ ነይረ። ስለምንታይ ከም ተጠፋፋእና ክትፈልጥ ዲኻ? ኣይፈለጥኩን። ሓዳር ጌርካ ኢሎምኻ? ኣይጽንሓልካ እንዶ ናይ ሓዳርሲ። ንሱ ተዝኸውን ደኣ ጽቡቕ እንድዩ ነይሩ። እሞ እንተ ደኣ ማለት ኣነ ኣንታ ካፒታኖ፣ ኣካውንትኻ ቀይርካ፣ እዚ ኩሉ ስቕ ኢለ በይነይ ይዕልል ኣሎ፣ እንተ ኮይኑ ዘየንብቦ፣ እንተ ኮይኑ ዘይምልሰለይ ኢለ ተሻቒለሲ፣ ከምኡ ደኣ ግበር። እዋ፣ ስማዕ እንዶ፣ ኣብ ዘይንፈልጦ እንታይ ክንደሪኹምና ደኣ እሞ፣ ኣብቲ ዓድና ተዝኾነ ነይሩ፣ እቲ ጫካ ዓድና ተዝኾነ ነይሩ፣ ምሽካዕኹምና ነይርኩም። እዛ ጫካኹም ግን መትሓዚ ስኢና ኣላ፣ በቲ ሓደ እናፈርፈርኩም፣ በቲ ሓደ እናኣተኹም፣ ሃዲምና፣ ቀየርና፣ ቀየር ኢሎምናስ ቀየርና ኸዓ። ዓዲ ዝቐየርና ኸዓ ኣለናስ፣ ኣብ ፌስቡክ ዓዲ ክንቅይር ትኸኽ ኢልና ኣለና። ስቕ ጥራሕ በል ሕጂ። ካልእ ኣይተዛረበና፣ ኣኸለ ካብ ጉድና ከይተወስእ። ዓቕለይ ምስ ጸበበኒ፣ ናብ ሲስተር ደዊለሲ፣ "በጃኺ ደሃዩ ጠፊእኒ፣ ክንደይ ግዜ ጽሒፈሉ ምምላስ ኣቢ፣ ኣበይ ዲኻ ትጽሕፈሉ ዘለኻ?" ኢላንስ፣ "ኣብቲ ኩሉ ሻብ ኣዕሩኽ ኢና ነርና፣ ሕጂ ደኣ ከም ገለ ኢግኖር ከቲት።" "ኖ፣ ኢግኖር ኣይኮነን ከቲትካ፣ እቲ ፌስቡክ ኣካውንት ሲ ፓስወርድ ጠፊእዎ" ኢላኒ። ሕጂ በዛ ውሽጠይ እንኳዕ ኮምፓስ ኣይጠፍኦ እምበር ፓስፖርት ዝደሓን። ሓቅኻ፣ ኣብ ፌስቡክን ኣብዛ ዓዲ፣ ኣብዛ ኣውሮፓን ኮምፓስና ጠፊእና እዮም ተጋደልቲ። ኣብታ ጎልጎል ዓድና ተትኾን ነይራ ግን እወ። መን ምጠፍአ ምተፋለጠ ምፋለጥና I know፣ I know። ብግብሪ። ከምዛ ዑመር፣ ዝክር ዲኻ ዑመር እዚ ዓላም ዝነበረ ሳዳም ዝፅዋዕ ነበረ? እንታይ ኢሉ ዘለካ ንደቂ ኣስመራ? ቀዳማይ ዙርያ ምስ ወረዱ ሲ፣ ኣብ ሴሚናር ነይሮም ኣብቲ ስተጅ ሕጂ ንገዝኦም ተባሂሉ ተበጊሶም ካምሲን ከዓ መፅዩ። ሕጂ ጠፊኦም፣ ከይዶም ጠፊእዎም። ሕጂ ንሱ እንዳኸደ ከሎ ደዲሕሩ፣ ደዲሕሩ ከሎ፣ "መምህር፣ ይሄ ደቂ ኣስመራ፣ ሎሚ ተራኺብና" ኢልዋ። "ኣብ ኣስመራ ተሻዕና ነይርክኖም ኣብ ባርካ ሽዕና ክንኣኻትክን" ኢሉ። "ጠፊእና ኮይና ደድሕርኩም ኢና መፂና" ኢሉ። ንሱ ብዘይ ለምባይ፣ ነሶም ብላምባይናስ ጠፊኦም። ዋ፣ ስማዕ እስከ ባኻ፣ ሓንቲ ክሓተካ። ዋ፣ እንታይ ደኣ ክንድዚ ጉያ ጉያ፣ እንታይ ደሊኻ ኢኻ ክትረኽበኒ ደሊኻ ኢልካ ኣይትሓተንን ዲኻ? ዋ፣ ሓተን ዘለኻ ነገርሲ፣ ኣነ መጀመርታ ናፊቀ እንዳሃይ ክትገብር ዘለኻ እዩ ዝመስለኒ። ዋ፣ ናይ ቤተሰብ ነገር፣ ደሃይ ጠፊኡካ ክኸውን ይኽእል እዩ። ሰብኣይ ሳበይ ወዲቑ። ደሓን፣ ጽቡቕ፣ ንስኻ ኣሎ። ካልኣይ ከዓ፣ እንደ ካባኻ ንሰምዖ፣ ካባኻ ከዓ ንጽበዮ። ኦኬ። ቀንዲ ቅድሚ ሸሞንተ ድዩ ትሽዓተ ዓመት ይዝከረኒ፣ ኣብዚ መደብ ድምፂ ራድዮ ኤረና፣ ዝክሮ ዲኻ? መደብ ተዛረብ ትብል ነይርና፣ ኣነ ዝመርሖ ነበርኩ። እወ፣ ዘኪረያ። መደብ ሽኮሪናታ፣ ሽኮርተቲኖ ዶ ተዛረብ ነይራ? እወ። ያ፣ ተዛረብ። እወ። ዋ፣ ኣዛሪብካና እኮ ኣሻ ተገኒ። Oh, I know. ዓዲ ዘሎ ይገደፍካ፣ በረኻ ዘሎ ይገደፍካ፣ ንኩሉ ዛሪብካ። ሕጂ ሽዑ እንታይ ኢልካኒ ነይርካ መስለካ? ንስኻ ኣነ ከም እቶም ዓላሚ ናይቶም ቀዳማይ ዙርያ ሳዋ ክትምስረት ከላ ዝነበርካ እንዲኻ? ካብኡ ዝገደደ ንዓይ ኢንተረስት ዘሕደረለይ ኣብዚ ሰዓት እዚ ግን፣ እዞም ኩሎም ጦር ሰራዊት ሕጂ ጠጠው ኢሎም ዘለውስ፣ ኣይ ንስኻ እንዲኻ ደኣ ዓሊምካዮም? ስምዓኒ። ካፒታኖ፣ ኖ፣ ሲሪየስሊ። ኣብ ውሽጢ ኤርትራ ዝዕለሙ ዝነበሩ ጦር ሰራዊት ንስኻ ኢኻ ዓላሚኦም ነይርካ። እሞ እዚኣ ሳሕ ወላ ላ? ዋ። እሞ ዘይዝርግሓት ኮንካ ሓቂ ክነግረካ፣ ዝርግሓት ኮንካ ግን ኣይነግረካ። ደሓን ሰምዓና ይብልና፣ በይንና ኢና ዘለና። ኩልኹም ትሰምዑና ዘለኹም ሓንሳብ እዛንኩም ዕጸው። እሞ እዚኣ ደኣ ሕጂ ምስ ኢሳያስ ብሓንሳብ ክትከሰና ደሊኻ ዲኻ? ኖ፣ ኖ። ዘሕመቖለን በትሪ ሃብን ብትሕዞ ንዓይ ክተረክበን ደሊኻ? ደሓን፣ ደሓን ይኹነልካ። ላላ፣ ኣነሲ ጀሚሮሞ ጸኒሖም ንቐጺለ እየ እምበር፣ ኣነ ኮንኩን ጀሚረ ግን ጸኒሖምኒ ግበር ኢሎምኒ፣ ካ ገይረ። ካብዛ ትፈልጣ ዘላ ዓድና ግበር ትበሃል ትገብር፣ ኣይገብርን ዝበሃል ነገር የውጽእካ፣ ኣይገብር ተልካ ከዓ ኣብኣ ትስሕና። ንሕና ግን፣ ኣነ ግን ክዕልሞም ከለኹ፣ እወ። ኣብዚኣ ተጠልካ ክምለሱ ኢለ ኣይዓለምኮምን። ዓሊመ ብጌረ ንዓዶም ከፋንወና እምበር፣ ዓሊመዮምስ ተጠውዮም ንዓድና ክመፁ ዓድና ከፍቅዱ ኢለ ኣይዓለምኮምን። እወ፣ ንሳ እያ ከዓ ነይራ ናተይ እታ ከምኣ ስምምዕ ኣይነበረትና። እወ፣ እዛ ሕጂ ተገይራ ዘላ ግን ኣብ ዓድና ከፍቅዱ ኢሎም መሊሶሞም። ዓዶም ኣብፂሖም ስድሮም ኣረኪቦም መሊሶሞም ኣለዉ። ሕጂ ኣነ ከዓ ናብኣ እየ ክመፀካ ደልየ። እዚ ኩሉ ዓሊምካ፣ እዚ ኩሉ ግዜኻ ወፊኻ፣ ካብ ኤርትራ ተዓሊሞም ክጠፍኡልካ እዚ፣ ሕጂ ተመሊሶም ኣብ ኤርትራ ኮይኖም ድላዮም ክገብሩ ልዕሊ እቲ ኤርትራዊ ክትርኢ ከለኻስ ከመይ ይስምዓካ ክብለካ ኢለ እየ። እዋ፣ ዮኒ፣ እዚኣ እኳ ስግኣት ነይርኒ እንዲ። እንታይ ስግኣት ነይርኒ? ሓደ፣ ኣብቲ ዓዲ ሓዳር ክገብሩ ጀሚሮም ነይሮም፣ ክዋለዱ ገለገለ ጀሚሮም። ሕጂ እንድሕር ደኣ ክትጋደል ኢልካ ኣውፂኻ እውን ኣብኡ ከላ ሓዳር ቁልዑ እንድሕር ደኣ ጎጆ ፈሊኻ፣ ትኾፍ ምባል ምርጣጥ ዘይተርፍ ነገር እዩ። ቆልዑ ለምዱ፣ ቆልዑ ለሚዶም ኢልካ ኣብኡ ጌርካ ንስኻ እውን እቲ ውራይ ናይ ግምግዳ ረሲዕካ ኮፍ ናይ ምባል ባህሪ መፅእ። ከምኡ ባህርያታት ምጉርባስ ናታቶም ነይሩ እዩ። ምሰን ኤርትራውያን ድዮም፣ ምሰን ኣብኡ ነበራ ኢትዮጵያውያን ናይ ተመሪዕካ ሓዳር ናይ ምግባር፣ እንታይ እዩ ዝረኣኻ፣ እዛ ዓድስ ናበይ ገፁ እዩ ትብለሉ እዋን ነይሩ። ልዕሊ ኩሉ ካብተን ዜጋታትካ ክወልዱ ትሪኦም ከለኻ፣ ናይ ምርጣጥ ነገር ክመፅእ እዩ ትብል። ካልኣይ ንሱ ዘይኮነ ከዓ እቲ ናይ ምውላድ እኳ ደልዮም ኮነ ኤርትራውያን ስደት ከይዶም ገይሮም ወልዱ ኣለዉ። ሓደ ነገር ሒቕታ ዝረአ ነገራት ኣብቲ ጉዳይ ሓደ ነገር ነይሩ ዘሰክፍ ነገር ግን ሓደ ግዜ ዘይትርስዓንስ 2007 ከባቢ እዩ። ሓደ ካብዞም ንህዝቢ ባፅዕ 400 ገለ ትንፋስ ዝተረገፅሉ ብሰንሰለት ታንክን ብደሽካን ብሬን ብትሕዞ ዝረሸንዎ ህዝቢ ሽዕብን ከባቢኣን ኣብ 88 መጀመርታ 89 ከባቢ ነበረሉ 88 እዩ። ድሕሪ ስዕረት ናይ ናደው እዝ ምድምሳሱን ድሕሪ ምርብራብ ናይ ሮራም ሳዕ ምፍሻሉ ናይ ተመስገን ገመቹ ምድምሳሱ ነበረሉ ፍሉይ ስፔሻል ፎርስ ተደምሰሰሉ ግዜ ሽዑ እዩ ድሕሪ እዩ። ንህዝቢ ሽዕብን ከባቢኡን ኣኼባ ኢሎም ምስቲ ናይ ደርጊ ኣዊጅዎ ዝነበረ ናይ ኦቶ ኦቶ ናይ ሓደጋ ድንጋገ ተባሂሉ ተኣዊጁ ነበረ። ብባፅዕ ገምገም ባሕሪ ገይሩ መፂኡ ሰራዊት ንህዝቢ ሽዕብን ከባቢኣን ኣኪብዎ። ነዚ ኩሉ ህዝቢ ተኣከበ። ብቐጥታ ቆልዓ ሰበይቲ፣ ኣረግቶት ሰብኡትን ገለን ኩሉ እዩ ህዝቢ ተኣኪቡ። ኣታካ ሰራዊት ኣኸቢብዎ ብታንኪ እዮም ከይዶም። ብህይወት እንዳረኣየ ከሎ ህዝቢ ታንክታት ኣፀጊዖም ፀኒሖም ኣብኡ ከሎ ብታንኪ እንዳረገፆ ካብ ታንኪ ዝወፀ ከዓ ብብሬን እዮም ዝርሽንዎ ነይሮም ማለት እዩ። ሕጂ ካብዚ ከባቢ 400 ትንፋስ ተረግፀ ብታንክን ብብሬን ተረሽረሸን፣ 80 ትንፋስ ዒላ ነይራ ናይ ሽዕብ ኣብቲ ማእኸል ዓዲ ህዝቢ ዝሰትየላ ፅርይቲ ማይ ናይ ኣፎም። 80 ትንፋስ ምስ ውዒ ደሞም ጎቲቶም ጎቲቶም ዝሬሳ ቆልዓ ሰበይቲ ሰብኡትን ኩሎም ኣብ ዒላ ፀፍፂፎም እትዮሞም ማለት እዩ። ሕጂ እዚ ኣብዚ ተሳቲፉ ዳሕራይ ኣብቲ ኩናት ዝነበረ ናይ ቀፃሊ መጥቃዕቲ ናይ ሰምሃር ናይ ምድምሳስ ስርሒት ፈንቅል ተገብረሉ እሞ ተማረኸ ወተሃደር ታንከኛ ኣብታ ታንኪ ሒዙ ህዝቢ ዝረገፀ፣ ዳሕራይ ተቃዋሚ ኮይኑ ኣብ ኤርትራ መፂኡ ነይሩ ማለት እዩ። እዚ ኩነታት ዝነበረሉ ኢትዮ ኤርትራ ኣብኡ ኢዱ ሂቡ ድሓር ኣብቲ ናይ ተቃወምቲ ናይ ኣርበኞች ዝበሃሉ ኣብኣቶም ኣትዩ። ሓደ መዓልቲ ኣብ ዝብለካ ዘለኹ 2007 ከባቢ ናይ ሓንቲ ጥንስቲ ተጋዳሊት ድኳን ነይራታስ ቢራ ነይሩ ሸጥ ነይራ መዓስከር ናይ። ሕጂስ ቢራ ሰትዩ ሰትዩ ምስ ፀገበ ነቶም ኣባላትና ኣብቲ ቅድሚ ነበሮስ ክሓልፍ ከሎ ታሊ ሕልፉኒ ከምቲ ንህዝቢ ሽዑ ብታንክ ዝረገጾ በዚ ጃዝ ማይ ገይረ ከዓ ንዓኹም ረጊጸ ከየንትዓኩም ኢልዎ። ቢራ ምጸገበ ማለት እዩ። እወ። እማ፣ እንታይ ኢልካ ኢሎሞ። እወ፣ ከምቲ ትማሊ ንህዝቢ ሽዑ ብታንክ ገይረ ዝረገጽዎ ንዓኹም ከዓ በጃዝ ማይ ገይረ ረጊጸ ከየንትዓኩም ኢሉ ክጻረፍን ከፋጥጥን ጀሚሩ። ሕጂ እንታይ ኣሚኑ እዩ ሰብ እዚ ከምኡ ኢሉ? ኣብ ማእከል ዓድና ከብድና ገዲፍና እንዳብላዕናዮ፣ ካክና ተኸዲኑ፣ ብረትና ሒዙ፣ ካይፈርሐ ብርእሰ ምትእምማን ክዛረብ ከሎ፣ ድሕሪኡ እንታይ ኣሎ? ገበን ፈጺሙስ ንገበን ዝፈጸሞ ብዘይ ፍርሓት ተጠሊዑ ክድሕድሖ ክትርኢ ከለኻ፣ እሞ ኸዓ ከምኡ ገይሩ ከብቅዕ ሓሪቑ እቲ ነበረ ኣባል ካልእ ነገር እዩ፣ ካልእ ነገር ክኣትዉ ደልዮም ብሕጋዊ መገዲ ንሓዞ ኢልና ንሕና ግን ክእሰር ኢልና ብጽሑፍ ጭብጢ ዘለዎ ነገራት ናብ ልዕላ ዘላ ሓላፊ ናብ ለኒን ኣቕሪብና። እወ። ኣዛዚ ናይቲ መዓስከር ኮሎኔል ፍጹም ለኒን ነይሩ። እወ። ከምስል ነቲ ወረቐት ተቐቢልና እቲ ዘረባና ሰሚዕዎ፣ ድሕሪኡ ግን ኣብ ልዕሊ እቲ ሰብ ተኸታቲልና ዋላ ሓንቲ ተወሰደ ነገር ኣይረኣና። እወ፣ እወ። ስለምንታይ ክንዲ ዝኣክል ኣብ ልዕሊ ዓለምቱ ምጉጣጥን ምፍራሕን ኣርእዩ፣ እንደገና እቲ ሕሉፍ ገበን ዝገብሮ ነገር ከም መነየቲ ክጥቀመሉ ከሎ ተጠሊዑ ቅድሚ ዓይንና ማእከል ዓድና፣ እሞ ኸዓ ክንዲ ዝኣክል ፈጺሙ ከብቅዕ ዝኾነ ኹን ነገር መገርሒ ናይ ዲሲፕሊን ስጉምቲ ክውሰደሉ ዘይምኽኣሉ ሓደ ነገር ኣሎ። ኣብ ልዕሊ እቲ ኣባል ኩሉ ቅሬታ ፈጢሩ ጥራሕ ዘይኮነ ስምዒታት እውን ፈጢሩ። እንታይ እዩ ጉዳይ ዝብል ዓይነት ጉዳይ እውን ከልዕል ተገዲዱ እቲ ኣባል ማለት እዩ። ካልእ ኣብኡ በጫቕ ዝብል ነገራት እንተልዩ ተኮይኑ፣ ነይሮም እዮም መኮንናት ናይ ሃይለ ስላሴ ዝነበሩ፣ ናይ ደርጊ ዝነበሩ፣ ዋላ እውን እቶም ካብ ዝተፈላለየ ቦታታት ዝመፁ ደቂ ክልል ኣምሓራ፣ ኣርማጭሆ ዝበሃሉ፣ ኣብዚ ዝነበሩ ብፍላይ ከዓ ካብ ደገ ዝመፁ እውን ነይሮም መኮንናት። እቲ ክዛረቦ ኩሉ ግዜ ኣብቲ ናታቶም መርገፂ ትሪኦም ከለካ ክፍለ ሃገር ኤርትራ ዝብል ዘረባታት ከም ዝውትር ምዝራብ ነይሩ እዩ ማለት እዩ። እወ፣ እወ፣ እወ። ሕጂ ተጠሊዖም ኣብ ቅድሚ ዓይንኻ ክፍለ ሃገር ኤርትራ ክብሉ ክትሰምዖም ከለኻ፣ ስማዕካ። ስለምንታይ እዩ? እወ። ሕጂ ናጽነት ኤርትራ ዘይወሓጠሎም ሰባት ትምልምል ምህላውካ በቲ ሓደ ትርኢ፣ እዞም ናጽነት ኤርትራ ዘይኣምኑ ዜጋታት ኣብ መሬት ዓድኻ ዓሊምካ፣ እቲ ዝመጽእ ናይዚኦም ዕቤት ሓደጋን ንዓኻ ጥራሕ፣ ንህወሓት ጥራሕ ድዩ ወይ ንኢህወደግ ጥራሕ ድዩ ወይስ ንዓኻ እውን ጽባሕ ንግሆ፣ ንዓኻ እውን ጽባሕ ንግሆ? እወ። ምክንያቱ ንባዕሉ እውን ኣብቲ እዋን እቲ እንታይ እዮም ክብሉ ትሪኦም ኣብቲ ቦለይታዊ ሙግት ከልዑ ከለኹ፣ ንህወሓት እውን ንኢህወደግ ንባዕሉ ንህወሓት ንኤርትራ ኣሕሊፉ ከም ዝሃበን ከም ሸጠን ገይሮም እውን ኣብቲ ሽዑ እውን ዝውንጅልዎ ትርኢ ኢኻ ማለት እዩ። ሕጂ ከምዚ እናተባህለ እናተገብረ እንከሎ እቲ መንግስተይ ትብሎ እቶም ሓለፍተይ ትብሎም ብዛዕባ እዚ ዝሰምዕዎን ትሪኦን ዘለኻ ጉዳይ ተቕርቦ ዘለኻ ሓበሬታ ስምዒታቶም ዘንፀባርቆ ዘሎ ነገራትን ክግርሕዎን ከማእዝንዎን ኣይትሪኦምን እዮም። ስቕታ የርእዩ፣ ዕሽሽታ የርእዩ፣ ሸለልትነት የርእዩ። ርኢኻ ከም ዘይረኣኻ ሰሚዕካ ከም ዘይሰማዕካ ክትሓልፍ ናይ ምድላይ ባህሪ ይንፀባረቕ ትርኢ ኢኻ ማለት እዩ። ሕጂ ምንፅብራቕ ናይ ከምዚ ዓይነት ስቕታን ዕሽሽታን እንታይ ክወልድ ይኽእል ኢልካ ንዘስተውዕል ዘስተንትን ሰብ ፅባሕ ንግሆ ሓደጋ ዝፅበየካ ከም ዘሎ ትርኢ ኢኻ ማለት እዩ። ኩነታት ናይዛ ሃገር ኣብ ተናውሐ ግዜ ሓደ ነገር ዘይተደጎለ ሓዊ ከም ዘሎ ትርኢ ኢኻ። እቲ ተደጎለ ሓዊ ግን መኣስ ክባራዕ፣ መን ከባርዖ፣ ብኸመይ ገይሩ ይመፅእ ክልብልበካ ኣብ ተኣሽሙ ዘሎ ነገር እዩ ማለት እዩ። ኣብ መስርሕ ትፅበዮ ብዓቕሊ እዩ። እንተዘይኮነ ግን ከምዚ ዝኣምሰሉ ሰባት ኢና እቶም ክንዕልሞም ዝፀናሕና ኣብኡ፣ ባንዴርኦም ነቲ ናይ ኢህወደግ ዘይኮነ እቲ ልሙፅ ባንዴራ ናይ ሃይለ ስላሴ ነበረ እዮም ዝጥቀሙ። እቲ ናይ ደርግን ሃይለ ስላሴ ነበረ። ኩሉ ግዜ ጭርሖኦም ጭርሖ ሃይለ ስላሴን ደርግን እዮም ዝጭርሑ፣ ስምዒታቶም እዮም ዘንፀባርቑ። ኣባታዊ ትምክሕቲ፣ ናይ ኣምሓራ ትምክሕትነት ኣንነት እውን ቶፕ እዩ ኣብቲ ተቃወምቲ ክትሪኦ ከለካ ናቶም። ካልእ እውን ክዕብልልዎም እቲ ብሄራዊ ዕብለላ ስምዒታት እውን ነይሩ እዩ እቲ ክሳይ ክትሪኦ ከለካ። ሕጂ እንታይ ወሊድዎ እቲ ከምኡ ዓይነት ክመፅእ ዘኽኣለ ነገር ተልና እንተኮይንና እቲ ፖሊሲ ናይ ዓድና ኣብ ከምዚ ዝነበሮ ኣተሓሕዛን ጠመተን ድኹም ከም ዝነበረ፣ ናቱ ሕምቀት ናቱ ልሙስነት ኢለ ዝርኢ ማለት እዩ። ሸለልትነት ናይቲ ስርዓት ናይ ትማሊ ዝነበረ፣ እዚ ሕጂ እውን ሕቕታ ዝረአ ዘሎ ዝንፀባረቕ ዘሎን ናይቲ ትማሊ ንፈርሆ ነበርና ሎሚን ንሪኦ ዘለና ብጫ ዝብል ማለት እዩ። ስለዚ ብጣዕሚ ትማሊ ካብ ነዊሕ ክንዕዘቦ ዝፀናሕና ነገራት ኣሰካፊ ዝኾነ ኩነታት ነይሩ እዩ። ኣብቲ ርሑቕ ቅድሚ ክንደይ ዓመታት ተመሊሰ ሕጂ ዝዝክሮ ዘለኹ ናይ 2000ን ገለን ዓመተ ምህረት ዝነበረ ህይወት እየ ዝዝክር ዘለኹ ማለት እዩ። ሓላላት ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪና ሓውና ካፒቴን በያን ሓድሽ ኣባል ስምረት ምንቅስቃስ ኤርትራውያን ንድሕነት ሃገር ESMNS ሓላፊ ፖለቲካዊ ውዳባትን ዝምድናታትን እዩ ዝብል ዘሎ። ሕጂ ካፒታኖ ኣብዚ ሰዓት እዚ፣ እዚ ኣብ መንጎ መንግስቲ ትግራይ፣ ኣብ መንጎ መንግስቲ ኢትዮጵያ፣ ከምኡውን ብሸነኽ ናትና መንግስቲ ኤርትራ ዝካየድ ዘሎ ሰሓቦ ጉተቶ ትርኢ ኣለኻ። ትማሊ ሰማዕናዮ ዜና ንኣብነት ከተማ መቐለ ተወሪራ ከም ዘላ፣ ከምኡ እውን ሚሳይላት ካብ ትግራይ ናብ ኤርትራ ገጹ ይኸይድ ከም ዘሎ፣ እዚ ኩሉ ሰሓቦ ጉተቶ ትከታተሎ ኣለኻ ኢለ እየ ዝኣምን። ሓቀ? እወ፣ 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 ያ፣ ኩሉ ኦኬ። ንከታተል ዘለና ነገር እዩ። እስከብዚ ቁሩብ ናይ ኩሉ ባዕልኻ ኣቀራርብ ኣቢልካ ርእይቶኻ ክሰምዕ ምደለኹ። መጀመርታ እባ ቅሬታ እቲ ዮኒ፣ ከም ወትሩ እቲ ትገብሮ ኣብ ሃገራዊ ቃልሲ፣ ኣብ ምልዕዓል ናይዚ ቃልሲ፣ ኣብ ጉዳይ ምድሓን ህዝብን ሃገርን ካብ ነዊሕ ካብ ዝፋለጥ ቀሊል ነገር ኣይኮነን። ኣብ ወትሩ እቲ ተካይዶ ቃልሲ ብጣዕሚ ብልቢ እየ ዘመስግነካ። ኣብ ልዕሊኻ ዘለኒ ኣድናቖትን ምስጋና፣ ኣብ ራድዮ ኤረና ዘለኒ ኣኽብሮትን ኣዝዩ ከም ወትሩ ቦቲ እዩ። ኣድናቖተይ ከዓ ምሉእ እዩ ማለት እዩ። Thank you. ደጊምና ምርኻብና ከዓ ሕጉስ እየ። Thank you, thank you. ካልእ ከምኡ ዝበልካዮ ኣብዚ ዘሎ ህሉ ኩነታት፣ እቲ መጀመርታ ክሪኦ ኣነስ ዝምደለኹ እንታይ እየ፣ እቲ ምልስ ኢልና እቲ ኩነታት ናይዚ ነገር እዚስ እንታይ እዩ? እቲ ምናልባት ሕጂ፣ እወ፣ ሎሚ ኣብ ድረ መድፍዕን ብረትን ኣብ ብዙሓት ዜጋታት ንጹሃት ዝረግፍሉ ዘሎ ሰዓታት በጺሕና ኣለና። ነዚ ኩነት እዚ ግን፣ እቲ ኲናት ሕጂ ህይወት ጠፋ ኣሎ። ሕጂ ብግብሪ ደምን ህይወትን ዝፈሰሉ ንጹሃት ዝበርስሉ ዘለዉ ሰዓት እዩ። ንብረት ዝጠፍኣሉ፣ ነቲ ህዝቢ ዳግማይ ናብ ዕንወት ዝኣትወሉ ዘሎ ግዜ እዩ። ግን እቲ ኲናት ሎሚ ኮነ ተጀሚሩ ነዊሕ እዩ። እቲ ኲናት ተወሊዑ ጸኒሑ ማለት እዩ። እቲ ኲናት ከምዚ ዝረኣናዮ፣ እቲ ኣብ መንጎ ህወሓትን መንግስቲ ዓድናን ወይ ህግደፍን ካብ ነዊሕ ዝጸንሐ ነገር እዩ። መሰረቱ ኣብ መንጎ እዚ ክልተ ውድብ እዚ፣ ኣብ መንጎ ህወሓትን ህዝባዊ ግንባርን፣ ካብ ዘበነ ቃልሲ ሒዝካ እናተተፈላለየ ዝመፀ ዘይተዓረቐ መዕለቢ ዘይተገብረሉ ጉዳይ ነይሩ። ብውሓጦ ውሓጦ ዝዓይነት ዳልካ እዩ መፅዩ። ኣብቲ እዋን ናፅነት ትነብረሉ ግዜ ከዓ ተደባበስ፣ ተደቃቀስ ተባሂሉ ክኽየል ፀኒሑ፣ ኣንፃር ቀዳማይ ፀላኢ ጥራሕ ክጉየ ተፀኒሑ፣ ቀዳማይ ፀላኢ ወዲቑ፣ ድሕሪ ቀዳማይ ፀላኢ ምውዳቑ ከዓ እተወሰነ ግዜ እቲ ዝምድና ምስ ኩሉ ውሽጣዊ ሓርጎፅጎፁ መጠረዚ ተገይሩሉ ከይዱ ፀኒሑ ማለት እዩ። ግን ከምኡ መሰልቲ እንታይ እዮም ዝብሉ፣ ኣዳጉራ ዝበልዐት ከብድስ ቀዳኔ ተቐዱ ይብሉ። ጥዕያ ዘይጠዓየ ፖለቲካዊ ስምዒትን ፖለቲካዊ ተሃላልዋን ዝሮ ዝሮ ከይዱ ከይዱ ካብቲ ናይ ፀይቅን ናይ ጌጋን መገዱ ኣይወፅእን እዩ። ብፍላይ ከዓ ካብቲ ጉባእ ኣተሓዙ ኣብ ጠረጴዛ ኣብ ጣውላ ክፍታሕ እንዳኻለ ከሎ ካብ ጣውላ ወፂኻ ናብ ካልእ መገዲ እንድሕር ደኣ ትኣቱን ትኸይድን ኣለኻ ኮንካ፣ ትሰሓብ ኣለኻ ኮንካ፣ እታ ትስሕባ ዘለኻ ገመድ ሓደ መዓልቲ ክትብትኻ ማለት እዩ። እታ ፖለቲካ ገመድ ምብታኻ ዘይተርፋ እዩ። ከምኡ እየ ዝበልናካ፣ ክብለካ ዝፀናሕኩ እቲ ዝነበረ ፖለቲካ ሃዋሁ ድሕሪ ተወሰነ ዓመታት ናይ 7 ዓመት ከባቢ ንበሎ፣ ድሕሪ ናፅነት ናይ ምእዋጅ ናፅነት ኤርትራ ሪፈረንደም ናይ 3 4 ዓመት ኢና ፀኒሕና። ዝረኣናዮ ኣብ 98 ረፅሚ ተፈጢሩ። እቲ ረፅሚ እንታይ ወሊድዎ እንተኢልና እንተኮይና እቲ ፖለቲካዊ ተወዳዳርነት እዩ። እቲ ፖለቲካዊ ኣብ መንጎ ክልተ ሓይልታት ዝነበረ መንጎ ህዝባዊ ግንባርን ኢህወደግን ድሕሪ ባይታ ዝፀንሐ ዘይቅድውነት ባይታ ዝፈጠሮ እዩ። ናብ ኩናት ተኣትዩ፣ ኣብ ኩናት ተኣትዩ ከዓ ክንደይ ኣሽሓት ህይወታት ተኸሲሩ ማለት እዩ። እቲ ዝነበረ ጉልባብ ናይዚ ጉዳይ ናይዚ ኣነ ሓየልኩ፣ ንዓይ ዘይሰማዕካኒ፣ ኣነ ጎብለል ኮይነ ዘይወፀኹ ኣብዚ ዞባ፣ ኣነ ንምንታይ ዘይስማዕ፣ ኣነ ዘይስገደለይ ዝብል ፖለቲካዊ ጠማምታ፣ ዝንቡዕ ፖለቲካዊ ጠማምታ ብፍላይ ናይ ስርዓት ህግደፍ ጥራሕ ኣብ ኢትዮጵያ ዘይኮነስ ኣብቲ ዞባና ሃዋኺ ዝኾነ ፖለቲካዊ ኣካይዳ ካብ ግዜ ሓደ እቱ ምስ በልና ዝነበረ ዝንቡዕ ኣካይዳ እዩ ናይ ስርዓት ህግደፍ። ኣነ ጎብለል እየ፣ ኣነ ክስማዕ ኣለኒ፣ ኣነ ክስገደለይ ኣለኒ ዝዓይነቱ ናይዚ ዞባ እዚ ንሕና ኢና ጎይታ ዝዓይነቱ ጉዳይ ናይ ህግደፍ ሸብዳዕዳዕ፣ ፖለቲካዊ ሸብዳዕዳዓት ብንግሁ ዝነገሰ ኣካይዳ እዩ። ሕጂ ኣብቶም ካልኦት ከባቢታት እዚ ኣብ በዓል ሱዳንን የመንን ኣብ ጅቡትን ካልእን ክገብሩ ዝፀንሐ ምንኻሳት ኣብ ኢትዮጵያ እውን ብተመሳሳሊ ከምኡ ዓይነት ከርኢ ፈቲኑ ማለት እዩ። ኣብተን ካልእ ፈቲኑ እንታይ ሽሙ ክፍራሕ ምስ ረኣየ ኣብዚኣ እውን ከድምዕ ይኽእል እየ ኢሉ ሽዑ ሽዑ እንዳጎየ ከዓ ናብታ ናይ ቀረባ መሓዛና፣ ታሪኻዊት መሓዛና ዝኾነት ሃገርን ወይ ድማ ውድብን ምስኣ ክናኸስ ክናቆትን ርኢናዮ ማለት እዩ። ብሽም ባድመ፣ ባድመ ኣብ ትሕቲ ኤርትራውያን ነይራ ዘይትፈልጥ፣ ተወሪራ ዘይትፈልጥ፣ ካብ ድሕሪ ምድምሳስ ናይ ጀብሃ ካብ መሬት ኤርትራ ድሕሪ ምፅረጋ ተሓኤ 82 ጠቕሊሉ ዘረከባ ባድመ ንህወሓት፣ ባድመ ተወሪራ ብዝብል ጉልባብ ዘይተደልየ ኩናት ወሊዕካ ንወረራ ተኻይዱ ኣብ ልዕሊ ትግራይ፣ ኣብ ልዕሊ ኢትዮጵያ ዶብ ስግረዳዊ መጥቃዕቲ ተኻይዱ፣ ናብ ዘይ ክንወፁ ዘይኽእል ናይ ሽሓት ህይወት ክሳራ ዘሰዓበ ን3 ዓመት ደማዊ ኩናት ተኻይዱ ማለት እዩ። ድሕሪ እዚ እውን እቲ ናይ ዶብ ጉዳይ ብይን ተዋሂብሉ፣ ብዓለም ደረጃ ውሳኔታት ተዋሂብሉ እዩ። ንቀበሎ ንቀበሎ፣ ይወሓጠልና ይወሓጠልና፣ ናብ ሕጊ ድሕሪ እቲ ኩናት ናብ ሕጊ ምኻድካ ስለ ዘይተርፍ ኣብ ሕጊ ከይድና ውሳኔ ተዋሂብዎ። ይወሓጥ ኣይወሓጥ በቲ ብይን ክቕበላ ምዃነን ክልቲአን ሃገራት ነቲ ውሳኔ ናይ ኣልጀርስ ተሰማሚዐን ከይደን እየን ማለት እዩ። ሕጂ ነዚ ጉዳይ እዚ ወላ ጌጋታት ናይ ዓለምና እውን በሰላ ዘለዎ ነገር ውሳኔ እንተቐመጠ ግን እግባይ ዘይበሃሎ ስለ ዝነበረ ከም ዘለዎ ክቕበልኦ ነይርወን ክልቲአን ሃገራት፣ ክልቲኡ መንግስታት ክቕበሎ ነይርዎ። ነዚ ጉዳይ እዚ ከዓ ንሱ ስለ ዘይኮነ እቲ ቀንዲ ሽግር እቲ ናይ ዶብ ዝተገብረ ብይን ውዕል ናይ ኣልጀርስ ክኽበር ኣይተደልየን ማለት እዩ። ምክንያቱ ሓደ ተሪኢና ተኮና እቲ ባእሲ ዝነበረ ብህዝቢ ነቐለ። መጀመርታ ናይ ዶብ ባእሲ፣ ናይ መሬት ባእሲ ክትብል ተኾንካ ኣብ ምምሕዳር ናይቲ ህዝቢ ናይተን ዓድታት ኣብቲ ከባቢ ዘለዋ ዶባት ኣብ ምንቅስቃሳት ኣሸጋሪ ምስ ዝኸውን፣ ኣብ ልዕሊ እቲ ህዝቢ መናብሮ ፀቕጢ ዝፈጥር ምስ ዝኸውን፣ ምጉስቋል ናይቲ ሕብረተሰብ ኣብ መናብሮ ኣብቲ ናይቲ ገባራይን ሓረስታይን ኣብ መሬት ምግባትን ምውራር ናይቲ ህዝቢ ኣብ መንጎ ህዛብ እንድሕር ደኣ ምትህርራምን ምድማይ እንድሕር ተላዒሉ ኣትሊስት ክልቲኡ መንግስቲ ክኣቱ ክእል ይኸውን። ተዘይኮነ ግን ህዝቢ ብሰላም እንዳነበረ ከሎ መንግስቲ እዩ ኩናት ወሊዑ። ሕጂ ናይ መሬት ክትብል ተኾንካ ኣብ ልዕሊ እቲ ህዝቢ እንታይ ኣሉታ ፅልዋታት ነይሩ ኣይነበረን ኢልካ ትሪኦ እንተ ኮንካ ኣብ ልዕሊ ህዛብ ዋላ ሓንቲ ነገር ምስሓብ ኣይነበረን። እቲ ህዝቢ ተኸባቢሩ ነብር ነይሩ። ቅድሚ ኩናት፣ ድሕሪ ኩናት እውን ገና ፈንጂ እንዳሃለወ ከሎ እቲ ህዝቢ ይቃበር፣ ይዋሰብ፣ ከም ቀደሙ ከይድ ነይሩ። እቲ ሓቢብ ፀልማትን ብፈንጂ ሰጊሩን ከይድ ነይሩ እዩ። በፃፃሕ ነይሩ እዩ። እቲ ህዝቢ ናይቲ ከባቢ እንድሕር ተወኪስካዮ እቲ ህይወቱ ኣየቋረፆን። ካፒታኖ ሓንሳብ ኣብዚኣ ደፊረካ እንታይ እየ ክፈልጥ ደልየ ምስለካ ክልተ ነጥቢ ኣለዋ ኣብዚኣ። እሰን ከዓ ሓንቲ እቲ ኩሉ ሽግርና እንድሕር በቲ መንግስቲ ኤርትራ ዝግለጽ ብሰንኪ ወያነ እዩ ዝኩሉ ወላ ሓንቲ ክንለምዕ ዘይንኽእል፣ ክንምዕብል ዘይንኽእል፣ ኦኬ፣ ሕጂ እቶም ወያነ ዝብልዎም ዘለዉ እንድሕር ተሳዒሮም፣ እሞ ሽግርና ተወዲኡ ማለት እዩ። እንታይ፣ what's next? ናበይ ገጽና ኢና እሞ ሕጂ? ዴሞክራሲ ንግበር ኣብ ኤርትራ ቅዋምና እዩ እምበር ክንብል ንኽእል ዲና? በርከ ሽግር የብልናን ዶ? ንሱ ኣይኮነን እኮ ካልእ ሕጂ እቲ መሰረቱ እቲ ሓደ እቲ ውግእ ክልተ ብልሒ ዘለዎ ነገር እዩ። ሓደ መሰረቱ እቲ ኣብቲ ከባቢ ጎብለል ናይ ምዃን ባህሪ ወይ ከዓ እቲ ዝነበረ ኩነት ናይ 98 ዝበልኩኻ እቲ ኣብ 88 89 ነበረ ተላዒሉ ነበረ ሕቶ ውሽጢ ውሽጢ ምስዞም መኮንናት ናይ ደርግን ሃይለስላሰን ዝነበሩ ንደርጊ ገምጢልካ ጉዳይ ኤርትራ ኣብ ውሽጢ ባይቶ ኢትዮጵያ ንክረአ ተባሂሉ ድሕሪ ምውዳቕ ደርጊ ተባሂሉ ተጠጂኡ ነበረ። ኣነ ናቱ መቐፀልታ ኢለ ዝርኢ ሓደ ንሱ እዩ እቲ ጉዳይ። ሕልሚ ዓባይ ኢትዮጵያ ሕልሚ ጠጂኡ ነበረ ኢለ ዝርኢ። ካልኣይ ንገዛእ ርእሱ ጎብለል ናይ ምዃን እዩ። ዋላ ገለ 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 ከም ዘኽምኻ ጋዜጠኛታት ኢንተርቪው ዘግበርዎ ንእሳያስ እንታይ ኢሉ፣ ኣብ ዓድና እንዳ ፈርማሲ ከሎስ ኣብ ዓድኹም ስለምንታይ ፈርማሲ ውፅኢኹም? ኣብ ዓድና እንዳ ቸሜንቶ ከሎ፣ ፋብሪካ ቸሜንቶ ከሎ ባፅዕ ንምንታይ ኣብ ትግራይ ፋብሪካ ቸሜንቶ ተተኺሉ? ስለምንታይ ንሕና ዝገበርና ነገራት እናሃለወ ከሎሲ ንዓና ዝመስል ትካል ክትገብሩ እውን ነበረኩምን ካባና ክሽምቱ ነይርኩም ዝዓይነቱ ምጉጣጥን ዘቕጥም ከምኡ ዓይነት ምስ ኢሳያስ ኣብ ኢንተርቪው ከም ዘጋጠሞም እውን ዝወፅእ ምስጢር ኣሎ ካብ ገለ ገዳይም ካድረታትን ጋዜጠኛታትን ናይ ትግራይ ማለት እዩ። እዚ ቃሎም ዝሃብሉ ነገራት ብቕሉዕ ኣብ ሚድያ ተዛረብሉ ነገራት እዩ። እዚ ብእዝነይ ዝሰማዕኮ እዩ ማለት እዩ። ሓቅነቱ ካብ መስርሕ ክንሪኦ ኢና ማለት እቲ ጉዕዞ። ሕጂ እንታይ እዩ እቲ ጉዳይ? ብሓደ ወገን እዚ ዝብለካ ዘለኹ ነገራት እዩ። ብሓደ ወገን ከዓ ኣብ ዓድና ዲሞክራሲ ንኻይትከል፣ ቅዋም መንግስቲ ንኻይትከል፣ ባይቶ ንኻይህሉ፣ ስልጣን ንህዝቢ ተረኪቡ ክንቃለስ ከለና ንሕና ስልጣን ንህዝቢ ክርከብ እዩ። ስልጣን ንህዝቢ ረኪብካ ህዝቢ ዝመረፆ ህዝቢ ቆፅሊ ዘውድቐሉ ይኸውን መራሒ። ብመን? ህዝቢ ብወከልቶ ገይሩ ኣብቲ ሃገራዊ ባይቶ ክሳተፍ ኣለዎ። ሃገራዊ ባይቶ እዩ ካብ መንግስቲ ዘቆም። ተወካሊ ናይ ህዝቢ ሃገራዊ ባይቶ እዩ። ስለዚ ድሕሪና ኮይና እታ ዋላ ምስ G15 ዘባኣሰቶም እታ ታሪክ ድሕሪ ቅዋም እዩ። ድሕሪ ቅዋም ናብ ሃገራዊ ምርጫ ምኻድ ስዒቡ ዝመፅእ ጉዳይ ቀፃልነት ናይ ህዝባዊ ግንባር ድዩ ወይ ቀፃልነት ብውልቂ ናይ ኢሳያስ ድዩ? ሕልምታት ከተግብር ዘይክእል ባይታ እንድሕር ደኣ ዝፍጠር ትርኢ ኣለኻ ኮንካ ካልእ ዝወዳደሩ ባእታታት ብፍላይ ከዓ እቲ ዝነበረ ባይታ እቲ ሃገራዊ ፖለቲካ ወይ እቲ ሃገራዊ ቅዋም ቆይሙ ዝነበረ ንብዙሕ ፖለቲካዊ ብዙሕነት ባይታ ዝሃበ እዩ። እቲ ፖለቲካዊ ብዙሕነት ንካልኦት ውድባት ኣብ ደገ ነበራ ከም በዓል ጀብሃን ካልኦትን ዝኣምሰላ ብውልቂ ፖለቲከኛታት ይኹኑ ዋላ ብጥርናፌን ውዳቤታትን ሓይልታት ንሳቶም እንተ ደኣ ኣትዮም ኣብኡ ተወዳዲሮም ኣብ ልዕሊ ህግደፍ ክፍጠር ዝኽእል ፀቕጢ ንህዝባዊ ግንባር በሊዑ ንህዝባዊ ግንባር ኣብ 93 ኣጥፊአያ እንዳበለ ከሎ ብቅዋም ገይሩ ድሕሪ ደኣ ከም ብሓድሽ ካልእ ሓይሊ መፂዎ ኣብ ቦትኡ ኣብ ስልጣኑ ክነብር ኣይክእልን እዩ። ምክንያቱ ስዒቦም ክመፁ ዝኽእሉ ታሪክ ናይ ብረታዊ ቃልሲ፣ ታሪክ ገበናት ኣብ ብረታዊ ቃልሲ ኣብቲ ጎስጓስ ክወሃብ ከሎ ምቅላዕ ክመፅእ እዩ። ምክንያቱ ንኣብነት ኣነ ገበን ዝገብር፣ ንኣብነት ኣነ እንድሕር ደኣ ገለ ነገር ዝፅይቕ ነይረ ኮይነ ወይ ከም ሰራቒ ትፈልጠኒ ኮንካ፣ ናይ ስርቂ ኣመል ኣልዩኒ ኮይኑ ወይ ናይ ሓሶት ኣመል እንተልዩኒ ወይ ናይ ገለ ነገር ዝገብር እንተኮይነ እንድሕር ትፈልጠኒ ኮንካ ንስኻ ኣብ ቅድሚ ዓይንኻ ጠጠው ክብል ኣይክእልን ኣነ። ድላይ ክገብር እንተ ደኣ ኮይነ ወይ ካባኻ ክጠፍእ ኣለኒ ወይ ከ ንዓኻ ክጥፋእካ ኣለኒ። ሓደጋ እንዳመፀ ከሎ ነቲ ሓደጋ ተጠሊዑ ክፅበያ ኣይክእልን እዩ። ስለዚ ነቲ ሃገራዊ ቅዋም ረጊፁ ነቲ ኣብ ጎረቤት ዓዲ ኣብ ኣፍንጫና ኮይኑ ዲሞክራሲ ዝኮስኩስ ዝነበረ ውድብ ኣብ ኢትዮጵያ ትኣክል ዲሞክራሲ ክሃንፅ ህዝባዊ መንግስቲ ክተክል ንኤርትራ ዓብዪ ሓደጋ ስለ ዝኾነ ምስ ህወሓት ክገራጨዎም ግድነት እዩ ነይሩ። ምክንያቱ ንሱ ናብ ዲክታተርነት እንዳኸደ ከሎ ንሱ ናብ ወተሃደራዊ ስልጣን ብኣፎም ዝዓብለሎ እንዳተመጣጠረ እንዳጓየኹም ከሎ ኣብ ጎረቤቱ ከምኡ ዝኣምሰለ ህዝባዊ መንግስቲ ክህሉ ብምንም ተኣምር ከፍቅድ ኣይክእልን እዩ። እቲ ምንታይ ኢህወደግ ምስ ኣተወ እኮ ነቲ ብዓዲ ዝፀንሐ ስርዓት ካይተረፈ ኣባላቱ ካይተረፈ ነተን ኩለን ተቃወምቲ ውድባት ዝነበረ ካይተረፈ ኣሳቲፉ እቲ ኮንፈረንስ ናይ ሓባር መሰጋገሪ መንግስቲ ኣዊጁ። እዛ መጀመርታ ናይ ሓባር መንግስቲ፣ ወላ ረእዮ ኻ ሽዑ ተዛረቡ ኢሳያስ ኣሎ። ጽቡቕ ኣብነት እዩ። ክሳብ ነተን ኣብቲ ዓዲ ዝጸንሓ ሓይልታት፣ ተጸባእቲ ሓይልታት ኣይተረፈስ ኣብቲ ኮንፈረንስ ኣሳቲፉ ናይ ሓባር መሰጋገሪ መንግስቲ ምግባር ሲ ኢህወደግ፣ ጽቡቕ ኣብነት እዩ ነዚ ከባቢና። ናይ ዲሞክራሲ ባብ ንርኢ ኣለና ኢሉ ኢሳያስ ንባዕሉ ተዛሪቡ እዩ፣ ከም ምስል ማለት እዩ። እወ፣ እወ። ሕጂ ነዚ ኩሉ ተዓዘቦ ኣብ ኢትዮጵያ ዝኸይድ ነበረ ናይ ዲሞክራሲ በር ዝኽፈት ነበረ። ኣብ ዓድና ክገብሮ መደብ ስለ ዘይብሉ ነዚ ጉዳይ እዚ ንዑ ዝሕጉሶ ስለ ዘይኮነ እዚ ባይታ እዚ ክዋግኡ ግድነት ኣለዎ። ዲካ ዘሎ? እወ። ሕጂ እታ መንቅብ እዚኣ እያ። በቲ ሓደ ወገን ኣብ ኤርትራ ነዚ ናይ ዲሞክራሲ ባይታ ቆጺኻ ዲክታቶራዊ ስርዓት፣ ኣሃዳዊ ስርዓት ፈጢርካ ባዕልኻ ብኣፈሙዝ ተመሓድሮ ሃገርን ህዝብን መንግስቲ ምትካል እዩ። በቲ ሓደ ወገን ከዓ ነቲ ከባቢኻ ዝኸይ ዘሎ፣ ናይ ዲሞክራሲ ዝዕምብ ዘሎ ክትቆጽዮ ኣለካ። ሕጂ ነዚ ክልቲኡ ነገር ብክልተ ዝብልሑ ሴፍ ጌርካ ቆጺኻ ከመይ ጌርካ ዓዲ ተውዕሎ? ዘይኮነካ ተኮይኑ ኩናት ውልዕ፣ ኩናት ወሊዕካ ከዓ ኣብቲ ከባቢ ሃዋ ክትኸውን። ሕጂ ነቲ ሃገር ምርጫ ጽበ ነበረት፣ ኣብ ኩናት ኣለና፣ ሰላም የለናን፣ ወያነ ኩናት ወሊዕ ኢልና፣ ጉዳይ ምርጫና ከይንገብር፣ ጉዳይ ልምዓትና ከይንገብር ኢልካ ነቲ ህዝቢ ንኤርትራ ብድሕሪት ከምኡ ኢልካ ትጥብሮ። አዎ። በቲ ሓደ ወገን ከዓ ነታ፣ መጻምትኻ ትኮና ደለኻ ክስጉም ዘይደለኻያ ሃገር ከዓ ህዝብን ከዓ ንዑ ከይድካ ትህውኾ፣ ንሱ እውን መኻይድኻ ትገብሮ ማለት፣ ትርምሶ ማለት። እወ፣ ሕጂ ግን ናበይ ገጽና ኢና ማለት እየ? ድሕሪ እዚ ተፈጢሩ ዘሎ ህሉው ኩነታት ሲ? እዚ ኩነታት ተፈጢሩ ኣሎ። ውፅኢት ናይዚ እቲ ከይድ ጸንሐ ናቱ መቐጸልታ ካልኣይ ምዕራፍ እዩ። ናይቲ 98 ተኣጎደ ኩናት ናቱ መቐጸልታ እዩ። እዚ ተገብረ ዕርቂ ናይ ኣምሰሉ ዕርቂ እዩ እቲ ተገብረ። መእተዊ ዓዲ ነቲ ብርሑቅ ኮይኑ ዘመሓድሮ ነበረ ዓንቶ ዘልኩኻ ተቃወምቲ ውድባት፣ ኮስኪሱ ገለ ገይሩ ብርሑቅ፣ ሞኒተር ኮይኑ ከመሓድሮ ኣሸጊርዎ ነይሩ። ትማሊ ግን ብሽም ዕርቂ ጉልባብ ተገይሩ ብቐረባ ነቲ ሽግር ናይ ኢትዮጵያ ናብዚ ዘለዎ ንክኸይድ ብቐረባ ኣዲስ ኣበባ መፂኡ መሓዲርዎ ማለት እዩ። ብትሕዞ ኣመሓዲሩ ነታ ኢትዮጵያ ከምዛ ዝረኣኻያ ኣብይ ካብ ዝመፅእ ክንደ ሰብ ተኣሲሩ፣ ክንደ ሰብ ሃሊቑ፣ ጠራራ ቀትሪ ምድሪ ክንዲ ጀነራላት ኢታማጆር ዝኣክል ዝተቐተለላ፣ ሓደ ዓብይ ሞያዊ፣ ኣብ ህዳሴ ኣባይ፣ መራሕን ኣርኣያን ኮኸብ ዝነበረ ኢንጂነር ስመየው ተረሺኑ፣ ብዙሓት ዜጋታት ተጓሳቆሉን ብዙሓት ህዝብታትን ቆልዕታትን ጠራራ ቀትሪ ፀሓይ ሰብ ተቐተለላን ሰብ ከም በጊዕ ዓውደ ዓመት እንቁላፉ ተዘቕዘቐላን ግዜ ምስ ምትእትታው ስርዓት ህግደፍ ኣብ ኣዲስ ኣበባ እዩ። ብልጽግናን መን ወሊድዎ? ህግደፍ። መጨረሻ ዝረኣኻዮ ኣይከሰርናን፣ አ? ሎሚ ክልተ ህዝቢ ይኮናን። ነዚ ዘይኣምን ከዓ ነቲ ሓቂ ዘይፈልጥ እዩ። አዎ። ድሕሪ ሕጂ ዘይዓግተና የለ ብሓባር ኮይና ክንሰርሕ ኢና። ዘይዓግተና ከምዚ ሕጂ፣ ከምዚ ወርሒ እዚኣ ኣብ ክሪስማስ ትመፅእ ዘላ ድሕሪ ሓደ ወርሒ ንበላ። ድሕሪ 20 መዓልቲ ኣብ ኣዲስ ኣበባ ምስ ኣብይ፣ ተዛረቡ 2020 ክትኣቱ ከላ አዎ። እንታይ ኢሉ ተዛሪቡ ሽዑ ኢሳያስ እንድሕር ኢና ኮይና፣ እቲ መደብና ክንጅምሮ ኢና፣ ዝዕንቅፈና የለን፣ ዝዕንቅፈና እንተልዩ ኮይና ከዓ ብሓባር ኮይና ክንኣልዮ ፀገም የብልናን ኢሉ ተሃጊሩ። ካብኡ ምስ ተመልሰ እውን እቲ ነገር ምስ ተጓሃሃረ፣ እዚ ምርጫን ካልእን ክመፅእ ምስ ጀመረ፣ ስቕ ኢልና እግሪና እግርና ጣሚርና ኣይንርእና፣ ጉዳይ ኢትዮጵያ ብቐረባ ይምልከተና እዩ። እንታይ ክንገብር ከም ዘለና ጥራሕ ኢና ንፈልጥ ዘለና፣ ብዘይ ውዓል ሕደር ክንዋሳእ ኣለና ኢሉ ተጠሊዑን ተዛሪቡ እዩ ማለት እዩ። ሶ፣ ሕጂ ንሱ ዝፈጠሮ ጉዳይ፣ ኣብዚ ጉዳይ እዚ ልፍንቲ ገይሮም ነቲ ማእከል ስሕበት ዲሞክራሲ ዝኾነ ክልል ትግራይ ብቐንዱ ከዓ ህወሓት ክጭፍለቕ ኣለዎ ዝብል ስጉምቲ ወሲዶም ከዓ ይጭፍልዎ ኣለዉ። እዚ ምቕጥቃጥ ናይዚ ተፈጢሩ ዘሎ ኩናት ሓደ መጀመርታ ብኣጋ ዝዓርፍ ኣይኮነን። ብሓደ ረፍዲ፣ ክልተ ረፍዲ፣ ናይ መጨረሻ ምዕራፍ፣ ሳልሳይ ምዕራፍ ሎሚ ክንውስን ኢና ተባሂሉ 72 ሰዓት ዝተኻየደ ስርሓት ዝድምደም ስርሒት የለን። ንህወሓት ጨፍሊቃ ክመፅእ ዝኽእል ዲሞክራሲ ኣብ ዓድና ክንፅበ ዲና ንብል ጉዳይ ሕልምታት ከዓ፣ ገና ካብ ሕልምና ዘይተበራበርና እንተሊና ተኮይንና ጥራሕ እዩ። ምክንያቱ፣ ነቲ ካብ ትሕቲ ግዝኣቱ ኣመሊጡ ነበረ ህዝብን፣ ስርዓትን ኣፍሪሱ ከምቲ ናይ ዓድና ተመሳሳሊ ዲክታቶር ስርዓት ኣብይ እንታይ ኢሉ ንባዕሉ? ምርጫ እንታይ የድሊ? 29 ዓመት፣ 30 ዓመት እኮ ብዘይ ምርጫ ዝነበራ ከባቢና ሃገራት እኮ ኣለዋ ኢሉ። እንታይ ማለት እዩ? ዴሞክራሲስ ቅበፁ። በቲ ሓደ ግን እንታይ ኢሉ? መንግስቲ ኢትዮጵያ ዲክታተር ንክኸውን ኣብ ጫፍ ዘሎ መንግስቲ ኢሉ። ኣብ ጠረፍ በፂሑ ኣሎ ኢሉ ተዛሪቡ። እዚ እንታይ ማለት እዩ? ውሕጅ ካብ ይመፀካ መገዲ ሕጂ ፅረግ እዩ። ህወሓት እኮ እዚ ሕጂ እዚ ስጉምቲ ኣትያቶ ዘላ እኮ ዝመፃ ዘሎ ውሕጅ ሓደገኛ ምዃኑ ስለ ዝፈለጠ ህዝቢ ትግራይን ህወሓትን ነዚ ጉዳይ ተፀሊዖም ኣይተፀበይዎን፣ ይጋፈጥዋ ኣሎ ማለት እዩ። ስለዚ ፅባሕ ዝኸፍአ ደኣ እምበር ካብ ናይ ደርግን ሃይለስላሰን ዝኸፍአ ምሕደራ ደኣ እምበር ዲክታተራዊ ስርዓት ብድርብ ብልሒ ዝላፅዩ ክመፁ እንተዘይኮይኑ ፅባሕ ዴሞክራሲ ክመፀና እዩ፣ ፍትሒ ክመፅእ እዩ፣ ባይቶ ክትከል ኢሉ ዘንባሃቑ ሰብ እንተልዩ ኮይኑ የዋህ እዩ። እዚ ድምፂ ራድዮ ኤረና እዩ። ሓላላት ኣብ ድምፂ ራድዮ ኤረና ኢና ዘለና። መቸም ሎማዓንቲ ክብለፀላ ድየ ገለ ኢለ ኮይነ ረኺበካ ከለኹ ካፒታኖ፣ በዚ ህሉው ኩነታት ኣበጊሰ እተን ዘለዋ ንክፈልጠን ዝደሊ ሕቶታት ትኩስ ትኩስ ከብለልካ እየ። ንስኻ ከም ኣባል ስምረት ምንቅስቃስ ኤርትራውያን ድሕነት ሃገር፣ እስከ ናይዛ ማሕበር እዚኣ ስታንድ ኣብዚ ዘሎ ህሉው ኩነታት ገለገለ እንታይ ይብሉ መስለካ? ወያነ እንድሕር ጠፊኣ ኤርትራ የላን ዓይነት ዘረባታት ትሰምዕ ኢኻ ኣብዚ። ኦኬ? ሕጂ እስከ እቲ ናትኩም ርእይቶኽ እንታይ እዩ? እንታይ ዓይነት ስታንድ ኣለኩም? ሕራይ ዮናታን፣ ኣኔለይ፣ እንታይ ኣብዚ ሓደ ንሕና ኣብዚ ዘለና፣ ንሕና ንልክዖ በቲ ህዝቢ ኢና ንልክዖ። በቲ ፖለቲካዊ ሓይልታት ጥራሕ ኮይና ንሕና ንሪኦ፣ በቲ ህዝቢ ኢና ንሪኦ። ብኢና ንዕይሮ። ከምቲ ዓንቶ ዝገለፅካዮ፣ እቲ ዝምድናታት ኣብ መንጎ ህዝቢ ኤርትራን ህዝቢ ትግራይን ብቐረባ እንታይ ይመስል? ካብ ነዊሕ እዋን ታሪኻዊ መጣፃ ኣለዎ። ነበርቲ እዮም ከዓ ከም ህዝቢ። ነቲ ከም ህዝቢ፣ ከም መንግስቲ ናይቲ ክልል ትግራይ ብዘጋጢሞ ዘሎ ዘይፍትሓዊ ናይ ምውራር ናይ ልፍንቲ ህግድፍን ናይ ብልፅግናን ብቐጥታ ክግንዘቦ ስለ ዝፀንሐ መሪሕነት ናትና ወይ እቲ ውድብና ነቲ ኩነታት ምስ ተወልዐ ምስ ተኣወጀን ነቲ ጉዳይ ዘይቁኑዕ ዘይቅዱስ ኩናት ኢሉ ብመትከል ኮኒንዎ እዩ። መሪሕነት እውን ብቕልጡፍ ኣብ ኣኼባ ኣትዩ ውሳኔ ወይ እማመ እውን ኣሕሊፉ እዩ። ነቲ ዝውሰድ ዘሎ ኩናት ወይ ተኣዊጁ ዘሎ ኩናት ዘይፍትሓዊ ኩናት ኢሉ ኮኒንዎ። ኣብ ጎንዲ መንግስትን ህዝብን ትግራይን ከዓ ብመትከል ደው ኢሉ ከም ዘሎ ዳዕዳ ኢልዎ። እዚ ከብለና ዝኸኣለ ምኽንያታት ከዓ እንታይ እቲ ደው ዘበለና? ሓደ እቲ ታሪኻዊ ምሕዝነት ናይ ክልቲኡ ህዝብታት፣ እቲ ሰላም ናይ ክልቲኡ ህዝብታት ክዝረግ የብሉን። እቲ ዘሎ ፀገም ከዓ ኣብ ጣውላ ክፍታሕ ዝኽእል እናሃለወ ከሎ ናብ ኩናት ዘእቱ ምኽንያት የለን ዝብል መርገፂ እዩ ናህና። መፍትሒኡ ዋላ ኩናት እውን ይካየድ፣ ዝሮ ዝሮ ኣብ ጣውላ ምፍትሑ ዘይተርፍ ነገር እዩ። ግን ስለዚ ኣብ ጣውላ ዜርካ ዜርካ ከምቲ ትማሊ ኣብ መንጎ ኢትዮ ኤርትራ ዝተወልዐ ኩናት ኣብ ኣልጀርስ ኬድካ ናብ ጣውላ ምፍታሕ ዘይተረፈ፣ ሕጂ እውን ከምኡ ዘይተርፍ ስለ ዘይከውን ኣብ ጣውላ ምፍትሑ ስለ ዘይተርፎ ኩናትን ደምን ህይወትን ንብረትን ከይዓነኻ ብሰላማዊ መገዲ ብሽምግልና ክፍታሕ ኣለዎ ዝብል መርገፂ ኣስሚሩሉ እዩ። ናብ ጣውላ ክመፅሉ ዝብል ጉዳይ እውጅ ናቱ መርገፂ ኣፍሊጡ እዩ ማለት እዩ። እዚ ምባልና ንሕና ካልእ ነገር ከስምዕ ኣይክእልን። እንታይ እዩ ሓደ መጀመርታ ኣብዚ እዋን እዚ ከም ኩሉ ኣብ ዓለምና ፖለቲካ ናይ ዓለምና ኣብ ኣሰላልፋ ናይ ሓይልታት ናይ ፖለቲካ ንስኻ ምስ መን፣ መን ንዓኻ መስል፣ መን እዩ ንዓኻ ናይ ቃልሲ መሓዛኻ፣ ንዓኻ ናይ ቃልሲ ማእገርካ ዝኾነ ህዝቢ ከተለሊ ኣለካ። ምስቶም ንዓኻ ዝመስሉ ኣህዛብን ሓይልታትን ኣብ ጎኖም ክትስለፍ፣ እሶም ከዓ ኣብ ጎንኻ ተመላላእቲ ክትኸውን ግድነት እዩ ማለት እዩ። ስለዚ ሓደ መጀመርታ ንሕና ከም ዝበልኩኻ ናይ ህዝቢ ስትራቴጂካዊ ወይ ድማ ከዓኒ ናይ ነዊሕ እዋን ታሪኻዊ መፃፅኣን ጉርብትናን ኣለና። ብጂኦግራፋዊ ኣቀማምጣ እውን ዝቐረበ ምሳና መሓዛና ዝኾነ ህዝቢ ጎረቤትናን ህዝቢ ትግራይ እዩ፣ ህዝቢ ኤርትራ። ካልኣይ ንሱ ጥራሕ ዘይኮነ ትማሊ እውን ሓደ ዓብዪ ባዕዲ ናይ ሓባርና ፀላእ ዝነበረ ብሓባር ኮይና ክሳብ ናይ ደም ህይወትን ብሓባር ናይ ምሕዝነት ዝኸፈልና ናይ ብሓቂ ኣብ ዞባና ተራእዩ ዘይፈልጥ ታሪኻዊ ምሕዝነት ቃልሲ ዘካየድና ሰባት ኢና። ካብቶም ኣብቲ ምሕዝነት እውን ኣካሎም ዝኸፈሉ ሓደ ካብኣቶም ኣነ እየ። ኢትዮጵያ ከይደ። ከማይ ዝኣመሰሉ ኢትዮጵያውያን ከዓ ምስ ኤርትራ መፂኦም ግቡኦም ህይወቶም ከፊሎም ገቢሮም እዮም ማለት እዮም። ከምቲ ከማና ንሕና ኣብ መሬት ኢትዮጵያ ከይድና ህይወትና ዝገበርና ማለት እዩ። ከምኡ ክንገብር ከለና ንነባሪ ሰላም ኢና፣ ንነባሪ ዲሞክራሲ፣ ንነባሪ ምሕዝነት፣ ንዘላቒ ሰላምን ስትራቴጂካዊ ምሕዝነትን ኢና ጌርናዮ ማለት እዩ። ስለዚ እዚ ትማል 98 ብሰንኪ ስርዓት ህግደፍ ተባሓጒጉ ናብ ሓደጋ ወዲቑ፣ ሕጂ እውን ብፀሊም ታሪክ ይድበስ ኣሎ። ንሕና ከዓ ነዚ ጉዳይ እዚ ክዕቀብ ኣለዎ። ብፍላይ ከዓ ክልቲኦም ህዝብታት ህዝብታት ነበርቲ ስለ ዝኾኑ፣ እዚ ህዝቢ እዚ ምውዳቕ ናይ ህዝቢ እዚ ምውዳቕ ናይ ህዝቢ ኤርትራ እዩ። እቲ ምንታይ፣ ኣብዚ ዝፍጠር ሓደጋ ከምቲ ኣብ ጎረቤትካ ትባራዕ ዘላ ገዛስ ንስኻ እውን ምቅፃልካ ኣይተርፈካ እዩ። ጎረቤትካ እናተቃፀለ ከሎ ንስኻ እውን ካብቲ ባርዕ ክተብል ኣይትኽእልን ኢኻ። ስለዚ እቲ ኩናት ኣብ ትግራይ ተወሊዑ ዘሎ ንዓና እውን ብቀረባ ዝበፅሓናን ብቀረባ ዝፀለወናን እዩ። ስለ ዝፀለወና እውን እኮ ትማሊ ኣብ ዶባት ክንደይ ህዝቢ ተፈናቒሉ። ብዛዕባ እቲ ትማሊ ተደርበየ መሳይል ጥራሕ ኮና ንርኢ ዘለና። ኣብ ኣስመራ ዓሊቡ፣ ቪላጆ ከምዚ ኮይና፣ ኣብ ኤርፖርት ከምዚ ኮይኑ፣ ኣብ ደቀምሓረ ምስ ኮና ንሪኣ። ኣብ ዶባት ኤርትራ ካብ ጫፍ ናብ ጫፍ ክንደይ ህዝቢ ተጓሳቒሉን ክንደይ ህዝቢ ተፈናቒሉን ኣሎ። ክንደይ ዓመታት፣ ዓሰርተታት ዓመታት፣ ልዕሊ 20 ዓመት ከዓ ሰለም ከየበረ ኩሉ ግዜ ኣብ ትሕቲ ስግኣትን ናይ ስግኣት ናይ ኩናት ዝነብር ነበረ ህዝቢ እዩ። ሕጂ ከዓ ካብታ ዝፈርሃ ከይወፀ ከዓ ክንደይ ህዝቢ ጠፊኡ ኣሎ፣ ክንደይ ህዝቢ ወፂኡ ኣሎ፣ ክንደይ ህዝቢ በዚ ደብዳብ ንባዕሉ ናይቲ ቀረባ ኩናት እውን ክንደይ ህይወት ተሃሪሙ ኣሎ፣ ተጎዲኡ ኣሎ። ተረፍ ኣንበጣ ዝኣከበን ትማሊ ብሰንኪ እቲ ኩናት ናይ ዶብ ተገብረ፣ እተን ዝነበረ ሕርሻታት ተቃፂሉ። ክንደይ ጥሪታት ጠፊአን ባዲመን ኣለዋ። ሕጂ እንታይ ጌኹም ገይርዎ? ጎረባብቲ ስለ ዝኾና ብቀረባ ስለ ንፀላሎ፣ ብሕማቕን ብፅቡቕን ስለ ንፀላሎ፣ እዚ ጉዳይ እዚ ንዓና ሓደጋ እዩ። ብቀረባ ንዓና ሓደጋ እዩ። ትግራይ ጥራሕ ኣይኮነ፣ ኮላ ኣብ ኢትዮጵያ እውን ሰላም ድሕር ዘየለ ኮይኑ ንዓና ንምብራቕ ኣፍሪቃ እውን ብሙሉ እዩ። ጥራሕ ንኤርትራ ኣይኮነ፣ ንምብራቕ ኣፍሪቃ እውን ዝተወሊዑ ዘሎ ኣዝዩ ሓደጋ ሓደጋ እዩ። ናይ ሓደጋ ሓደጋ እዩ። ቀስ ኢልና ክንሪኦ ኢና። ሰብ ሕጂ መቐለ ተታሒዛ ዓዲግራት ተደጊማ ከምዚ ኮይና ኣብዚ በፂሓ ኣብቂዒት ኩናት ገይሩ ዝሓስቦ ሰብ ክህሉ ይኽእል እዩ። እዚ ናይ በሃማት ኣተሓሳስባ እዩ። እዚ ኩናት እዚ ብሰላማዊ መገዲ ቀልጢፎም ናብ ዘተ ኣትዮም እንተዘይፈቲሖሞ ንምብራቕ ኣፍሪቃ ኣዝዩ ዓብዪ ሓደጋ እዩ። ፅባሕ ከቢድ ፅንተት ክፍፅም ዝኽእል ጉዳይ። ሕጂ እውን ካልኦት ሃገራት ኢደን ነእትዋሉ ኣለዋ። ሶማል ኣብዚ ኣትያ በሃል ኣሎ። ኩናት እዚ ናበይ እዩ ዝልሕም ዘሎ? እንታይ ዝፍጠር ዘሎ? ንሕና እንተኮይና እቲ ፖለቲካዊ ኣሰላልፋ ሻርነት ልፍንቲ ኣቲኻ ዝግበር ዘሎ ጉዳይ ፅባሕ ከዓ ካልእ ክዕድምኒ ህወሓት ዝድግፍ ክመፅእ እዩ ዓብዩ። እቲ ዞባና ማእከል ስሕበት ናይ ዓውደ ኩናት፣ እቲ ናይ ዓለምና ፖለቲካዊ ኣሰላልፋ ናይተን ዓበይቲ ሓይልታት ኣብኡ ፍጠር ምዃኑ ክንፅበዮ ክንክእል ኣለና። ስለዚ ንፅሎ ኢና ንሕና እቲ ፀሎና ንስኻ ብዓንዳ ርእሱ እውን ናይዚ ጉዳይ እዚ ጥራሕ ናይ ህወሓትን ናይ ህግድፍን ናይ ብልፅግና ኢልካ ጥምት ዘይኮነ ብዓንዳ ርእሱ ናይ ጉዳይ ባብኤል መንደብ ጉዳይ እቲ ግሎባል መስመር ናይ ንግዲ ናይ ባብኤል መንደብ ምዃኑ እቲ ናይ የመን ጓህሪ እናበላ ነፂሩ ዘሎ እዚኣ ክብለካ ደሊ ብሕፅር ዝበለ መገዲ ምስ ግዜ ሃሪኤ ይቐኒየለይ። መልሲ ይኹን ተስፋ ገብር። ኣዎ፣ ካፒታኖ ብጣዕሚ ይቐኒየለይ፣ ክብረት ሃበለይ። ይቐኒየለይ ኣነ። ሓላላት እዚ ክሰምዖ ዝፀናሕኩም ሽኮሪና ሓውና ካፕቴን በያን ሓድሽ ካብ ስዊዘርላንድ ኣባል ስምረት ምንቅስቃስ ኤርትራውያን ንድሕነት ሃገር ሓላፊ ፖለቲካዊ ውደባን ዝምድናታትን እዩ። ምናልባት ሓንቲ ዝገረመትኒ ካፒታኖ፣ ምስ ኩሉ ምስጋና የቐኒየለይ፣ እዚ ኩሉ ግዜኻ፣ እዚ ኩሉ ዝሃብካና፣ ገለ ኩሉ ቦትኡ እንድዩ። እዛ ሓላፊ ፖለቲካዊ ውደባን ዝምድናታትን እንታይ ደኣ ክሳብ ሕጂ ክትውድበኒ ዘይፈተንካ ገሪማትኒ ኣላ እዚኣ። ዘይጠቅም ዶ ኾነ? ደሓን፣ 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 ደሓን በይንና ክንዕለላ ኢና። ኦኬ። ስማዕ እስኪ፣ ንወዳቤኻ ዝተግምጢልካ ትውድቦ ማለት ድዩ? ንስኻ ድማ ገና ወዲብካ ግምጥልሽ። እዚ ሕጂ እዚ፣ እ? ካፒታኖ፣ ብጣዕሚ የቐንየለይ። ክብረት ሃበለይ፣ ክብረት ሃበለይ። የቐንየለይ ዮናታን፣ ብልቢ የመስግን። ከም ወትሩ ራድዮ ኤረና፣ ኣጆኹም፣ ከም ወትሩ ዕዉታት ኢኹም። ሳላ ፍረ ጻዕርኻ፣ ፍረ ጻዕርኹም ናይ ኩልኹም ናይ ራድዮ ኤረና፣ እዚ ህዝቢ እዚ፣ ንስኻትኩም፣ ከምኡ እውን ናይ ኩለን ሚድያታት፣ ናይ ሓርነት ሚድያታት ዘካየድኩሞ ቃልሲ ክንደይ ወሊዳ ኣላ ራድዮ ኤረና፣ ራድዮ ኣሰና በቲ መጽያ፣ ካልኦት፣ ካልኦት፣ ካልኦት ወሊደን ማለት እዩ። ሕጂ ካብቲ ዝነበረ ሓንቲ ክልተ፣ ካብ ክልተ ናበይ ዓምቢቡ ኣሎ እቲ ሚድያና፣ ጻዕርኹም እዩ። ኣጆኹም፣ ድሕሪ፣ ኣብ ሓጺር ግዜ ኸዓ ናይ ዘካድኩሞ ሓርነታዊ ቃልሲ ሓርነትና ከም ዝረጋገጽ ርዱእ ነገር እዩ። ስለዚ በዚ ኣጋጣሚ ኣብ መጨረሽታ ኤርትራን ኤርትራውነትን ንዘለኣለም ክነብሩ እዮም ጭርሖና እዚኣ ንሕና። እታ ኣብ ልኡላውነት ዘይምውጋይ ኤርትራን ኤርትራውነትን ንዘለኣለም ክነብሩ እዮም ሓርነትና ናይ ግድን ኢልና ንጭርሕ እዚኣ ክብለልካ ደሊ። ኣሜን፣ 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 ኣሜን። Thank you። Thank you very much። ሓላላት ኣብ ድምፂ ራድዮ ኤረና ኢና ዘለና። ምሽኮሪና ሓውና ካብቴን በያን ሓድሽ ኢና ፀኒሕና ማለት እዩ። ተስፋ ገብር ቁሩብ ኢንፎርማቲቭ፣ ቁሩብ ካብቲ ሰሓቕን ላግፅን ወፂና ዘሎ ህልው ኩነታት ምስ ዕሊልና ንኸውን። ሓቃይሽ ክንደይ ደልየ ስለ ዝሰኣንክዎ ሕጂ ቁሩብ ቀሲነ ኣለኹ ማለት እዩ። ናይ ዓመተይ ዕሊለ ኣለኹ ማለት እዩ። ኣብዛ ዝሪኣ ዘለኹ ዳርጋ ሰዓትና ንኣኸለት እያ ትኸይድ ዘላ። ክሳብ ሕጂ ትዕግስቲ ጌርኩም ኣብዚ ምሳይ ምስ ቢንያምን ዝጸናሕኩም ስምዓና ታሕጓስን ዘለና ምስጋናን ወሰን የብሉን። ኣብ ኩሉ ዘለኹም ሃሊኹም ሰላምን ቅሳነትን ራህዋን እናተመነና ንሃገርና ዋላ ጎረቤት ሃገርና ኸኣ ሰላም ይውረደልና። ሰላም እዩ፣ ሰላም እዩ ዝድለ ያ ጀማዓ። እዚኣ እናበልኩ ምሳይ ቆጸራኹም ኣብ ዝመጽእ ዘሎ ሰንበት እዩ። I love you all and you guys have a beautiful Sunday። እዚ ድምፂ ራድዮ ኤረና እዩ።